ፕሮግራምና ብሽም ኢየሱስ ክርስቶስ ክንጅምር ኢና። እግዚኣብሔር ይባረኽ። በዛ መዓልቲ እዚኣ ድማ ንጎይታ ዝግብኦ ክብሪ፣ ዝግብኦ ምስጋና፣ ዝግብኦ ኣምልኾ፣ ዝግብኦ ውዳሴ፣ ዝግብኦ እልልታ ንእግዚኣብሔር እነቕርበሉ ሰዓት እዩ እሞ፣ ኩልና እግዚኣብሔር ይባረኽ። ኣብ ጸሎት መንፈስ ኮይና ንእግዚኣብሔር ክንባርኾ ኢና። ንእግዚኣብሔር ልዕል ክነብሎ ኢና። እግዚኣብሔር ይባረኽ። እግዚኣብሔር በይኑ ክኸብር በዛ መዓልቲ እዚኣ፣ እግዚኣብሔር በይኑ ክነግስ በዛ መዓልቲ እዚኣ፣ እግዚኣብሔር በይኑ ክረአ በዛ መዓልቲ እዚኣ፣ ኩለንተናና ኣብ ቅድሚ እግዚኣብሔር ኣግዚእና እግዚኣብሔር ይባረኽ። ኣብ ቅድሚኡ ዝግብኦ ምስጋና፣ ዝግብኦ ክብሪ ክነቕርብ ኢና። መጽሓፍ ቅዱስ ክዛረብ ከሎ፣ ኣታ ብማህሌት እስራኤል እትነብር ንስኻ ቅዱስ ኢኻ ኢሉ። እግዚኣብሔር ይባረኽ። ኣታ ብማህሌት እስራኤል እትነብር ንስኻ ቅዱስ ኢኻ ኢሉ። እግዚኣብሔር ይባረኽ። ነዚ ቅዱስ ዝኾነ እግዚኣብሔር ድማ ቅዱስ ምስጋና፣ ቅዱስ መስዋዕቲ፣ ቅዱስ ኣምልኾ፣ ቅዱስ ስግደትና፣ ሃሌሉያ፣ ንእግዚኣብሔር ክነቕርበሉ ኢና። እግዚኣብሔር ይባረኽ። ኩላህና ብጸሎት መንፈስ ኮይና ንእግዚኣብሔር ቅዱስ ኢኻ ክንብሎ ኢና። እግዚኣብሔር ይባረኽ። ሃሌሉያ። ቅዱስ ኢኻ ክንብሎ ኢና። እግዚኣብሔር ይባረኽ። ሃሌሉያ። ቅዱስ ኢኻ እግዚኣብሔር። ሃሌሉያ። ሎሚ እውን ቅዱስ ኢኻ እግዚኣብሔር። እግዚኣብሔር ኣቦ ንባርኸካ ኣለና፣ ተመስገን። ብማህሌት እስራኤል እትነብር ንስኻ ቅዱስ ኢኻ። እግዚኣብሔር ይባረኽ። ሃሌሉያ። እግዚኣብሔር ቅዱስ እዩ ኣሕዋተይ። ሃሌሉያ። እግዚኣብሔር ቅዱስ እዩ። ሃሌሉያ። ቅዱስ እግዚኣብሔር። ሃሌሉያ። ነዚ እግዚኣብሔር እዚ ክንባርኾ ኢና። ሃሌሉያ። ቅዱስ ዝኾነ እግዚኣብሔር ቅዱስ መስዋዕቲ ክነምጽኣሉ ኢና። እግዚኣብሔር ይባረኽ። ሃሌሉያ፣ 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 ሃሌሉያ። ቅዱስ ኢኻ እግዚኣብሔር። ሃሌሉያ። ቅዱስ ኢኻ እግዚኣብሔር። ሃሌሉያ። ማክራባዳላባጃና ማዳባናማስ። ሃሌሉያ። እግዚኣብሔር ሆይ ተመስገን። ብምስጋና ትነብር ኣምላኽና፣ ብምስጋና ትነብር ጎይታና፣ ብምስጋና ትነብር ኣቦና፣ ብምስጋና ትነብር ጎይታና። ሃሌሉያ። ንኣኻ ቅዱስ መስዋዕቲ ሒዝና ኣብ ቅድሜኻ ክንቀርብ ኢና። እግዚኣብሔር ይባረኽ። ሃሌሉያ። ቅዱስ ኢኻ እግዚኣብሔር። ቅድስንኡ እናተዛረብና፣ ሰይጣን እናሰምዐ፣ ኩነታት እናሰምዐ፣ ሃሌሉያ፣ ንእግዚኣብሔር ቅዱስ ኢኻ ክንብሎ ኢና። ሃሌሉያ። ንሱ እዩ በይኑ ቅዱስ፣ ንሱ እዩ በይኑ ቅዱስ። ሃሌሉያ። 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 እግዚኣብሔር ቅዱስ ኢኻ። ሃሌሉያ። ቅዱስ ኢኻ እግዚኣብሔር። ሃሌሉያ። ቅዱስ ኢኻ እግዚኣብሔር። ሃሌሉያ። ኦ ስምካ ይባረኽ። ኦ ስምካ ይባረኽ እግዚኣብሔር። ቅዱስ እግዚኣብሔር፣ ሎሚ ድማ ቅዱስ መስዋዕቲ ኣብ ቅድሜኻ ሒዝና ንቐርብ ኣለና ጎይታ። ንስኻ ክትከብረሉ፣ ንስኻ ክትረኣየሉ፣ ንስኻ ክትነግሰሉ፣ ንስኻ እግዚኣብሔር ኣቦ። ኦ ስምካ ይባረኽ። ሃሌሉያ። ኦ ኢየሱስ ቅዱስ ኢኻ፣ ቅዱስ እግዚኣብሔር፣ ያለ የነበርከው አንተ እኮ ነህ ለኔ ከለላ የሆንከው። ቅዱስ እግዚአብሔር ያለ የነበርከው አንተ እኮ ነህ ለኔ ከለላ የሆንከው። ቅዱስ እግዚአብሔር ያለህ የነበርከው አንተ እኮ ነህ ለኔ ከለላ የሆንከው። እግዚአብሔር ያለ የነበርከው አንተ እኮ ነህ ለኔ ከለላ የሆንከው። ቅዱስ እግዚአብሔር ያለ የነበርከው አንተ እኮ ነህ ለኔ ከለላ የሆንከው። ሌላማ ምን እሰጥሃለሁ? ምስጋና በፊትህ እሰዋለሁ። ሌላማ ምን እከፍልሃለሁ? አምልኮ በፊትህ እሰዋለሁ። ሃሌሉያ፣ ኦ ሃሌሉያ። ኢየሱስ ቅዱስ እዩ እግዚኣብሔር፣ ሃሌሉያ። ቅዱስ እዩ እግዚኣብሔር፣ ሃሌሉያ። ብቅድስንኡ ዝነብር እግዚኣብሔር፣ ሃሌሉያ። ኦ ስሙ ይባረክ፣ ሃሌሉያ። ሃሌሉያ ኢየሱስ። ቅዱስ እግዚአብሔር ያለ የነበርከው አንተ እኮ ነህ ለኔ ከለላ የሆንከው። ቅዱስ እግዚአብሔር ያለ የነበርከው አንተ እኮ ነህ ለኔ ከለላ የሆንከው። ኣምላኽና ቅዱስ እዩ። ሃሌሉያ። እቲ ነምልኾ ኣምላኽ ቅዱስ እዩ። ሃሌሉያ። እቲ ነምልኾ ኣምላኽ ህያው እዩ። ሃሌሉያ። ህያው እግዚኣብሔር ኢና ነምልኽ። ሃሌሉያ። ትማልን ሎምን ንዘለኣለም ንሱ ያው እዩ። ሃሌሉያ። ዘይልወጥ ዘይቅየር። ሃሌሉያ። ንዘለኣለም ጸኒዑ ዝነብር እግዚኣብሔር። ሃሌሉያ። ቅዱስ እዩ እግዚኣብሔር። ሃሌሉያ። ነገስታት ክልወጡ፣ ሃሌሉያ፣ መንግስታት ክልወጡ፣ እግዚኣብሔር ንስኻ ግን ዘይትልወጥ። ሃሌሉያ፣ ሃሌሉያ። ተመስገን እግዚኣብሔር። ሃሌሉያ። ኦ ኢየሱስ፣ ንስኻ ቅዱስ ኢኻ። ሃሌሉያ፣ ሃሌሉያ። ኣብ ዙፋን ቅድስናኻ ኮይንካ እግዚኣብሔር፣ ሃሌሉያ፣ ንባርኸካ ኣለና እግዚኣብሔር። ሃሌሉያ። ኣብቲ ዝበለጸ ዋሕዚ ዘለዎ። ሃሌሉያ። ኦ ኢየሱስ፣ ኦ ስምካ ይባረክ። ሃሌሉያ። ኦ ተመስገን እግዚኣብሔር። ሃሌሉያ፣ ሃሌሉያ። ኤረበዲያና ማሳንተ። ሃሌሉያ። ተመስገን እግዚኣብሔር። ሃሌሉያ። ሃሌሉያ። ኣሕዋተይ፣ ሃሌሉያ። እቲ ዝኸበረ ቦታ፣ ሃሌሉያ፣ እቲ ዝኸበረ ቦታ ኣብ ትሕቲ እግዚኣብሔር ምዃን እዩ። ሃሌሉያ። ውሉድ ኣምላኽ ምዃን እዩ። ሃሌሉያ፣ ሃሌሉያ። ነፍስና ዘዕረፈትሉ ንሱ እዩ። ሃሌሉያ። ኦ፣ ስምካ ይባረክ። ሃሌሉያ። ሃሌሉያ። ሃሌሉያ፣ ኢየሱስ። ሃሌሉያ። ዕጋበትና ኢየሱስ። ሃሌሉያ። ዕጋበትና ኢየሱስ። ሃሌሉያ። ኦ ኢየሱስ፣ ኣብ ትሕቲ እግርኻ ምዃን። ሃሌሉያ። እቲ ዝበለጸ ቦታ እዩ። ሃሌሉያ፣ ሃሌሉያ። ኦ ኢየሱስ፣ ስምካ ይባረክ። ሎሚ እውን ገጽካ ንደሊ ኣለና። ሃሌሉያ። ከኣሊ ከም ዝኾንካ ኣሚንና። ሃሌሉያ፣ ሃሌሉያ። ኢየሱስ እግዚኣብሔር ሆይ፣ ሃሌሉያ፣ ከማኻ ዝበለ ስለ ዘየለ ሎሚ እውን ኣብ ቅድሜኻ እግዚኣብሔር ሆይ፣ ሃሌሉያ። ሃሌሉያ። ህላውነቱ እስከናጸማዕና፣ ሃሌሉያ። መንፈስ ቅዱስ ኣብ ማእኸልና ከም ድሌቱ ክሰርሕ፣ ሃሌሉያ። ክብሩ እናጸማዕና፣ ሃሌሉያ፣ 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 ሃሌሉያ። መንፈሱ እናጸማዕና፣ ሃሌሉያ፣ ሃሌሉያ፣ ሃሌሉያ። ክብሩ እናጸማዕና፣ ሃሌሉያ። መንፈስ ቅዱስ ኣብ ማእኸልና ተረኸብ እናበልና፣ ሃሌሉያ። ኣብ ማእኸልና ከም ድሌትካ ስራሕ እናበልና፣ ሃሌሉያ። ኦ መንፈስ ቅዱስ ዓድምዎ፣ ሃሌሉያ። ዓድምዎ ንቤትኩም፣ ሃሌሉያ። ዓድምዎ፣ ሃሌሉያ። ንሱ ክሰርሕ፣ ሃሌሉያ፣ ንፍቀደሉ ሎሚ እውን፣ ሃሌሉያ። በይኑ ክቆጻጸረና ንፍቀደሉ፣ ሃሌሉያ። ኦ ስሙ ይባረክ፣ ሃሌሉያ። ኦ መንፈስ ቅዱስ፣ ሃሌሉያ፣ ተቆጻጸረና በሉ፣ ሃሌሉያ። ጉባኤና ግዛኣዮ ንበሉ፣ ሃሌሉያ። ብመዝሙርና ንስኻ ክበር ንበሉ፣ ሃሌሉያ። በቲ ዝመጽእ ቃል ንስኻ ክበር ንበሉ፣ ሃሌሉያ። ብዝግልገል ዘበለ ኩሉ ንኣኻ እግዚኣብሔር ክብሪ ውሰድ ንበሉ፣ ሃሌሉያ። ኦ ስሙ ይባረክ፣ ሃሌሉያ። ኦ ሃሌሉያ፣ ሃሌሉያ። በየትኛውም ላይ ልቤን አልጥልም፣ ጌታዬን ከማወቅ የቱም አይበልጥም። ሆነልኝ ከምለው በሕይወት ዘመኔ አንዱና ትልቁ መዳኔ ነው ለኔ። በየትኛውም ላይ ልቤን አልጥልም፣ ጌታዬን ከማወቅ የቱም አይበልጥም። ሆነልኝ ከምለው በሕይወት ዘመኔ አንዱና ትልቁ መዳኔ ነው ለኔ። መዳኔ፣ መዳኔ፣ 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 መዳኔ ነው ለኔ። ሃሌሉያ ኢየሱስ። ኦ ስምካ ይባረክ ጎይታ። ሃሌሉያ። ነዚ ህይወት እዚ ዝሃብካና፣ ሃሌሉያ፣ ዝመረጽካና ዝጸዋዕካና እግዚኣብሔር፣ ሃሌሉያ፣ ውሉድካ ዝገበርካና ጎይታ፣ ሃሌሉያ። ኦ ኢየሱስ። ኦ ሃሌሉያ። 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 ባርኽዎ እስከ ነዚ ጎይታ እዚ። ሃሌሉያ። ኣመስግንዎ ነዚ ጎይታ እዚ። ሃሌሉያ። መንፈስ ቅዱስ ከም ድሌቱ ክሰርሕ። ሃሌሉያ። ኦ ባርኽዎ ነዚ ጎይታ እዚ። ሃሌሉያ። እስከ መዘምራን ናብዚ እናመፁ፣ ሃሌሉያ፣ ንጎይታ ድማ መሊስና ክነምልኾ ኢና። ንእግዚኣብሔር ይባረክ። ሃሌሉያ። ንጎይታ መሊስና ክነኽብሮ ኢና። ሃሌሉያ። ኦ ስምካ ይባረክ እግዚኣብሔር። ሃሌሉያ። ሃሌሉያ፣ ሃሌሉያ። እስኪ ንእግዚኣብሔር ሓቢርና ድማ ክነምልኾ ኢና። እግዚኣብሔር ዝተመስገነ ይኹን። እቲ በይኑ ኣብ ዝፋኑ፣ ሃሌሉያ፣ ለይትን መዓልትን ክኸብርን ክምለኽን ዝግብኦ እግዚኣብሔር ኣምላኽ እናሓሰብና፣ ሃሌሉያ፣ ኣብ ዘለናዮ ኮይና ንእግዚኣብሔር ብልባትና እናተቓነና ክነምልኾ ኢና። እግዚኣብሔር ይመስገን። ክብሪ ክወስድ ዝግብኦ ንሱ በይኑ ስለ ዝኾነ፣ ክምለኽ ዝግብኦ ንሱ በይኑ ስለ ዝኾነ፣ ኣምላኽ ቃላት ከናፍርና ይብህግ ስለ ዝኾነ፣ መስዋእቲ ምስጋናና ይብህግ ስለ ዝኾነ፣ ሃሌሉያ። እንካ ውሰዶ፣ እንካ እንሆልካ ኣምልኾይ ክንብሎ ኢና። እግዚኣብሔር ይመስገን። ንሱ ቅዱስ ኣምላኽ እዩ። ሃሌሉያ። ኦ ሃሌሉያ። ከምቲ ሓውና ከጸልየና ጸንሐ እግዚኣብሔር፣ ሃሌሉያ። ኦ ንሱ ልዕሊ ኩሉ ኣምላኽ እዩ። ሃሌሉያ። ገሊኣቶም በፍራስ ይእመኑ፣ ገለ ድማ ብሰረገላታቶም። ኣነ ግና ንስምካ እግዚኣብሔር ዓንደይን ዋልታይን ገይረዮ ኣለኹ። ገሊኣቶም በፍራስ ይእመኑ፣ ገለ ድማ ብሰረገላታቶም። ኣነ ግና ንስምካ እግዚኣብሔር ሓይለይን ዋልታይን ገይረዮ ኣለኹ። ገሊኣቶም በፍራስ ይእመኑ፣ ገለ ድማ ብሰረገላታቶም። ኣነ ግና ብስምካ እግዚኣብሔር ሓይለይን ዋልታይን ገይረዮ ኣለኹ። ብጽናዩ ኣባኻ ምውካል ሓለፋ ኣለዎ ንስምካ ምእማን። ነዚ ተረዲኤ ናባኻ መጺኤ፣ ተጸግዓኒ ንስኻ ኢኻ ኢለ። ብጽናዩ ኣባኻ ምውካል ሓለፋ ኣለዎ ንስምካ ምእማን። ነዚ ተረዲኤ ናባኻ መጺኤ፣ ተጸግዓኒ ንስኻ ኢኻ። ትምክሕተይ ቀረባ ልበይ፣ ትምክሕተይ፣ ትምክሕተይ ዓርኪ ልበይ፣ ትምክሕተይ። ብሕተይ፣ ፈውሲ ልበይ፣ ኢየሱሰይ ኢኻ በይንኻ ስእሉ ናተይ፣ ኢየሱሰይ ኢኻ በይንኻ ስእሉ ናተይ፣ ኢየሱሰይ ኢኻ በይንኻ ስእሉ ናተይ፣ ኢየሱሰይ ኢኻ በይንኻ ስእሉ ናተይ። ትምክሕተይ፣ ትምክሕተይ፣ ቀረባ ልበይ፣ ትምክሕተይ፣ ፈውሲ ልበይ፣ ትምክሕተይ፣ ዓርኪ ልበይ፣ ዓርኪ ልበይ፣ ትምክሕተይ፣ ተስፋ ህይወተይ፣ ተስፋ ህይወተይ፣ ኢየሱሰይ ኢኻ በይንኻ ስእሉ ናተይ፣ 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 ኢየሱስ፣ ኢየሱሰይ ኢኻ በይንኻ ስእሉ ናተይ፣ ኢየሱሰይ ኢኻ በይንኻ ስእሉ ናተይ፣ ኢየሱስ፣ ስእሉ ናተይ፣ ኢየሱሰይ ኢኻ በይንኻ ስእሉ ናተይ። ገሊኣቶም፣ ገሊኣቶም በፍራስ ይእመኑ፣ ገለ ድማ ብሰረገላታቶም፣ ኣነ ግና ንስምካ እግዚኣብሔር ዋልታዬን ገይረዮ ኣለኹ። ገሊኣቶም በፍራስ ይእመኑ፣ ገለ ድማ ብሰረገላታቶም፣ ኣነ ግና ብስምካ እግዚኣብሔር ሓይለይ ዋልታይን ገይረዮ ኣለኹ። ብጽናዩ ኣባኻ ምውካል ሓለፋ ኣለዎ ንስምካ ምእማን። ነዚ ተረዲኤ ናባኻ መጺኤ፣ ተጸግዓኒ ንስኻ እየ። ብጽናዩ ኣባኻ ምውካል ሓለፋ ኣለዎ ንስምካ ምእማን። ነዚ ተረዲኤ ናባኻ መጺኤ፣ ውይ፣ ተጸግዓኒ ስለዚ ትምክሕተይ፣ ቀረባ ልበይ፣ ትምክሕተይ፣ ዓርኪ ልበይ፣ ፈውሲ ልበይ፣ ትምክሕተይ፣ ፈውሲ ልበይ፣ ትምክሕተይ፣ ትምክሕተይ፣ ተስፋ ህይወተይ፣ ተስፋ ህይወተይ፣ ኢየሱሰይ ኢኻ በይንኻ ስእሉ ናተይ፣ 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 መድሕነይ ኢኻ፣ መድሕነይ ኢኻ በይንኻ ስእሉ ናተይ፣ መድሕነይ ኢኻ በይንኻ ስእሉ ናተይ፣ መድሕነይ ኢኻ፣ መድሕነይ ኢኻ በይንኻ ስእሉ ናተይ፣ መድሕነይ ኢኻ በይንኻ ስእሉ ናተይ። ሃሌሉያ። ብዘይካኻ ካልእ የብለይን። ዝውከሎ ኾነ ዝምክሓሉ፣ ዝእመኖ ኾነ ዝጽግዓሉ፣ ዝድገፎ ኾነ፣ ሃሌሉያ፣ ሃዲመ ዝዕቆበሉ፣ እንትርፎ ንስኻ ካልእ የብለይን። እግዚኣብሔር ኣምላኽ ንስኻ ጥራሕ ኢኻ ጸግዐይ። እግዚኣብሔር ኣምላኽ ንስኻ ጥራሕ ኢኻ መዕቆብየይ። ንስኻ ኣብ ግሊ ግሌኻ እትሓብኣኒ፣ ኣብ ኣኽናፍካ ድማ ትጸረኒ ኣምላኽ ንስኻ ጥራሕ ኢኻ። ሃሌሉያ። ኢየሱስ ኢኻ በይንኻ ዝብሎ ናተይ፣ ኢየሱስ ኢኻ በይንኻ ዝብሎ ናተይ፣ ኢየሱስ ኢኻ በይንኻ ዝብሎ ናተይ፣ ኢየሱስ ኢኻ በይንኻ ዝብሎ ናተይ። ያለ የነበርከው አንተ እኮ ነህ ለኔ ከለላ የሆንከው ቅዱስ እግዚአብሔር፣ ያለ የነበርከው አንተ እኮ ነህ ለኔ ከለላ የሆንከው። እስኪ ቅዱስ በሉት። ሃሌሉያ። ቅዱስ እግዚአብሔር፣ ያለ የነበርከው አንተ እኮ ነህ ለኔ ከለላ የሆንከው። ቅዱስ እግዚአብሔር፣ ያለ የነበርከው አንተ እኮ ነህ ለኔ ከለላ የሆንከው። ቅዱስ እግዚአብሔር፣ ያለ የነበርከው አንተ እኮ ነህ ለኔ ከለላ የሆንከው። ሌላማ ምን እፈልጋለሁ? ምስጋና በፊትህ እሰዋለሁ። አሜን፣ አሜን። ሌላማ ምን እሰጥሃለሁ? ምስጋና በፊትህ እሰዋለሁ። ሌላማ፣ ሌላማ ምን እሰጥሃለሁ? ምስጋና በፊትህ እሰዋለሁ። ሃሌሉያ። እስኪ ንእግዚኣብሔር ኣምላኽ ባርኽዎ። እስኪ ንእግዚኣብሔር ኣምላኽ ወድስዎ። እስኪ ብምስጋና ናብ ኣጸዱ ንእቶ። ሃሌሉያ። እስኪ ብኣምልኾ ናብ መቕደሱ ንቕረብ። ሃሌሉያ። ብኣምልኾ ናብ መቕደሱ ንቕረብ። በቃ ሃሌሉያ። ሃሌሉያ። ባርኽዎ ንኣምላኽ፣ ወድስዎ ንኣምላኽ። ሃሌሉያ። ክሳብ ሕጂ ዘንበርካኒ፣ ክሳብ ሕጂ ዝጸርካኒ ንስኻ ኢኻ ክንብል ኢና። እስኪ እግዚኣብሔር ይመስገን። ትጸረንን ተንብረንን ንስኻ ጥራሕ ኢኻ። ግዜን ኩነታትን ኣይፈቕደለይን እዩ። ነገራት ደው ክብል ኣይፈቕደለይን እዩ። ኣምላኽ ግና ብምሕረትካ ተንብረኒ። ኣምላኽ ግና ብምሕረትካ ደው ተብለኒ። ኣምላኽ ግና ብምሕረትካ ተመላልሰኒ። ሃሌሉያ። ነገራት ብዙሕ እንተመጸ፣ ማዕበላት ብዙሕ እንተዓፈረ፣ ኣነስ ኣብ ኣእዳውካ ኮይነ ኣይጭነቕን እግዚኣብሔር ኣምላኽ። ኣነስ ኣብ ሕቑፍኻ ኮይነ ኣይፈርህን እግዚኣብሔር ኣምላኽ። ሃሌሉያ። የስ፣ ሃሌሉያ። እግዚኣብሔር፣ ክብሪ ይኹን ንዓኻ። ብምሕረትካ ፈቲኻ ክተንብረኒ፣ ብምሕረትካ ደው ክተብለኒ ፈቲኻ። ሃሌሉያ። ማዕበል ሞት ኣየፍርሃንን፣ ምድሪ ኣኽራን ኣየስጠመንን፣ ብማእከል ሓዊ ሓሊፈ ኣካላት ኣይሓመኸንን። ሪኣ ዘደንቕ ሳልኻ፣ ከም ትቐርብ ካብ ትንፋሳ፣ ሳላኻ ደው ኢላ ተመስግን፣ ካብ ሰዓርቲ በሊጻ፣ ካብ ሰዓርቲ በሊጻ፣ ካብ ሰዓርቲ በሊጻ፣ ካብ ሰዓርቲ በሊጻ። ማዕበል ሞት ኣየፍርሃንን። እስኪ እንደገና ሃሌሉያ። ማዕበል ሞት ኣየፍርሃንን፣ ምድሪ ኣኽራን ኣየስጠመንን፣ ብማእከል ሓዊ ሓሊፈ ኣካላት ኣይሓመኸንን። ሪኣ ዘደንቕ ሳልኻ፣ ከም ትቐርብ ካብ ትንፋሳ፣ ሳላኻ ደው ኢላ ተመስግን፣ ካብ ሰዓርቲ በሊጻ፣ ካብ ሰዓርቲ በሊጻ፣ ካብ ሰዓርቲ በሊጻ፣ ካብ ሰዓርቲ በሊጻ። ክሳብ ሕጂ ዝጾራኒ ብሩኻት ኣእዳውካ። ክሳብ ሕጂ ዝተሰከማኒ ብሩኻት ኣእዳውካ። ኣየ ትዕግስትኻ፣ እዋ ምሕረት ለውሃትካ፣ እናተደነቕኩ እባርኸካ ጎይታ፣ ኣመስግነካ፣ ንስኻስ ምስጋና ኢኻ። ብጓሂ ተጊዘ ይመጽእ፣ ኣብ ትሕቲ እግርኻ ይወድቕ፣ ድንጋጽካ ኣይተኸልከለኒ፣ ብትርኢት ገጽካ ይጸግብ። ሃረርታ ትሑታት ትሰምዖ፣ ንልቦም እውን ተበርትዖ፣ ውሉደይካ ደጊፍካኒ፣ ምጽንናዕካ ከቢብካኒ፣ ምጽንናዕካ ከቢብካኒ፣ ምጽንናዕካ ከቢብካኒ፣ ምጽንናዕካ ከቢብካኒ፣ ምጽንናዕካ ከቢብካኒ፣ ምጽንናዕካ ከቢብካኒ። ሃረርታ ትሑታት ትሰምዖ፣ ንልቦም እውን ተበርትዖ፣ ውሉደይካ ደጊፍካኒ፣ ምጽንናዕካ ከቢብካኒ፣ ምጽንናዕካ ከቢብካኒ፣ ምጽንናዕካ ከቢብካኒ፣ ምጽንናዕካ ከቢብካኒ። ብልዕልና ክብሪተይ ኣብ ኣብ ሰማይ ዝተወጣኻ ጸበባ ንደሙ ሰጊረ ተጺረ ኣበዳውካ። ኣዝዩ ንምእማኑ ዘሸግር ኩነታት ኣሳጊርካያ፣ ታቦት ዝተፈርደት ህይወት እነሆ ትዝምረልካ፣ እነሆ ትዝምረልካ፣ እነሆ ትዝምረልካ፣ እነሆ ክበር ትብለካ፣ እነሆ ክበር ትብለካ፣ እነሆ ክበር ትብለካ፣ እነሆ ክበር ትብለካ። ብልዕልናኻ እስኪ ሃሌሉያ። ብልዕልናኻ ረድኤተይ ኣብ ሰማይ ዝተወጣኻ ጸበባ ንደሙ ሰጊረ ተጸይረ ኣበዳውካ። ኣዝዩ ንምእማኑ ዘሸግር ኩነታት ኣሳጊርካያ፣ እታ ሞት ዝተፈርደት ህይወተይ እነሆ ትዝምረልካ፣ እነሆ ትዝምረልካ፣ እነሆ ትዝምረልካ፣ እነሆ ትዝምረልካ። ሕጂ ዝጾራኒ ብሩኻት ኣእዳውካ። ክሳብ ሕጂ ዝተሰከማኒ ብሩኻት ኣእዳውካ። ትዕግስትኻ፣ ምሕረት ለውሃትካ እናተደነቕኩ፣ እባርኸካ ጎይታ፣ ኣመስግነካ፣ ንስኻስ ምስጋና ኢኻ። ሃሌሉያ፣ ሃሌሉያ። ኢየሱስ። ብልዕልናኻ ረድኤተይ ኣብ ሰማይ ዝተወጣኻ፣ ጸበባ ንደሙ ሰጊረ ተጸይረ ኣበዳውካ። ኣዝዩ ንምእማኑ ዘሸግር ኩነታት ኣሳጊርካያ፣ እታ ሞት ዝተፈርደት ህይወተይ እነሆ ትዝምረልካ፣ እነሆ ትዝምረልካ፣ እነሆ ትዝምረልካ፣ እነሆ ትባርኸካ፣ እነሆ ትባርኸካ፣ እነሆ ትባርኸካ። ንሰላሙ ኣባይ ዝገበረ እግዚኣብሔር፣ ኣባይ ዝገበረ፣ ንምሕረቱ ኣባይ ዝገበረ እግዚኣብሔር፣ ኣባይ ዝገበረ፣ ከመይ ኢለ ደኣ ዘይዝምረሉ፣ ከመይ ኢለ ደኣ ዘይቃንየሉ፣ ከመይ ኢለ ደኣ ዘይዝምረሉ፣ ከመይ ኢለ ደኣ ዘይቃንየሉ፣ ከመይ ኢለ ደኣ ዘይዝምረሉ፣ ከመይ ኢለ ደኣ ዘይቃንየሉ፣ ከመይ ኢለ ደኣ ዘይዝምረሉ፣ ከመይ ኢለ ደኣ ዘይቃንየሉ። ሰላሙ ኣብ ልዕለይ እምብዛ በዚሑ፣ ምሕረቱ ኣብ ልዕለይ እምብዛ በዚሑ፣ ሰላሙ፣ ሰላሙ ኣብ ልዕለይ እምብዛ በዚሑ፣ ምሕረቱ፣ ምሕረቱ ኣብ ልዕለይ እምብዛ በዚሑ፣ ሰላሙ፣ ሰላሙ ኣብ ልዕለይ እምብዛ በዚሑ፣ ሰላሙ ኣብ ልዕለይ እምብዛ በዚሑ፣ ሰላሙ ኣብ ልዕለይ እምብዛ በዚሑ፣ ጸግኡ ኣብ ልዕለይ እምብዛ በዚሑ፣ ምሕረቱ፣ ኣብ ልዕለይ ኣንበሳ በዚሑ። እግዚኣብሔር ዝተመስገነ ይኹን። ሃሌሉያ። ክብሪ ንኣምላኽ። ሃሌሉያ። ክብሪ ንኣምላኽ ኣብ ሰማይ፣ ክብሪ ንኣምላኽ ኣብ ምድሪ፣ ክብሪ ንኣምላኽ ኣብ ልዕሊ ኩሉ። ሃሌሉያ። ኢየሱስ፣ ሃሌሉያ፣ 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 ሃሌሉያ። ሃሌሉያ። መመሊስና ክንባርኮ ኢና ንኣምላኽ። መመሊስና ክነዕብዮ ኢና ንኣምላኽ። ሃሌሉያ። መመሊስና፣ ሃሌሉያ። መመሊስና፣ ሃሌሉያ። ንሱ ዝግብኦ ኣምላኽ ስለ ዝኾነ፣ ንሱ ዝግብኦ ኣምላኽ ስለ ዝኾነ። ሃሌሉያ። ብምሉእ ልበይ ንኣኻ እባርኸካ ኣምላኸይ፣ ከናፍረይ ከፈልፍላ ምስጋናኻ ፍትወይ። ብበረኸት ሰናይካ ተኸባቢልካያ ንነፍሰይ፣ ምሉእ መዓልትን ለይትን እባርኸካ። ብምሉእ ልበይ፣ ብምሉእ ልበይ ንዓኻ እባርኸካ ኣምላኸይ፣ ከናፍረይ ከፈልፍላ ምስጋናኻ ፍትወይ። ብበረኸት ሰናይካ ተኸባቢልካያ ንነፍሰይ፣ ምሉእ መዓልትን ለይትን እባርኸካ። እንደገና ብምሉእ እስኪ፣ ብምሉእ ልበይ ንዓኻ እባርኸካ ኣምላኸይ፣ ከናፍረይ ከፈልፍላ ምስጋናኻ ፍትወይ። ብበረኸት ሰናይካ ተኸባቢልካያ ንነፍሰይ፣ ምሉእ መዓልትን ለይትን እባርኸካ። ጎይታዬ፣ እስኻ ካባይ ፈጹም ኣይረሓቅካን፣ ሓይለይ ኢኻ ንመግደይ፣ ፈጢንካ ንዓይ ንምብጃው፣ ኣብ ዘመን ግሽነተይ ከይተፈለኻ ካባይ። ከም ሓያል ጅግና ኣሎኻ ምሳይ። እወ፣ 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 ሃሌሉያ። ጎይታዬ፣ እስኻ ካባይ ፈጹም ኣይረሓቅካን፣ ሓይለይ ኢኻ ንመግደይ፣ ፈጢንካ ንዓይ ንምብጃው፣ ኣብ ዘመን ግሽነተይ ከይተፈለኻ ካባይ፣ ከም ሓያል ጅግና ኣሎኻ ምሳይ። እንታይ ክብል፣ እንታይ ክብል ብዛዕባኻ፣ እንታይ ክብል፣ እንታይ ክብል ተመሳይ ክብል፣ እንታይ ክብል፣ እንታይ ክብል ብዛዕባኻ፣ እንታይ ክብል፣ እንታይ ክብል ተመሳይ ክብል፣ እንታይ ክብል፣ እንታይ ክብል ብዛዕባኻ፣ እንታይ ክብል፣ እንታይ ክብል ተመስገን። ሓሲቡ ነይሩ ጸላኢ፣ ጸላኢ፣ ካብ ፍርቓ ክግበረኒ፣ ግን ኣይኮነሉን፣ ሓሳቡ ይሰለጦ፣ ከንቱ ኮይኑ ተሪፉ፣ ኣሜን፣ ውዲቱ ይሰልጦ። ኣታ ኩሉ ትኽእል ኣምላኽ ጥንቲ ኢኻ መንበርየይ ንዓይ ብሓቂ ብሓቂ። ኣታ ኩሉ ትኽእል ኣምላኽ ጥንቲ ኢኻ መንበርየይ ንዓይ ብሓቂ ብሓቂ። ኣታ ኩሉ፣ ኣታ ኩሉ ትኽእል ኣምላኽ ጥንቲ ኢኻ መንበርየይ ንዓይ ብሓቂ ብሓቂ። ሃሌሉያ፣ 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 ሃሌሉያ። ንስኻ ናተይ ኢኻ፣ ኣነ ድማ ናትካ፣ ጎይታ የሱስ፣ ይባረኽ ስምካ። ንስኻ ናተይ ኢኻ፣ ኣነ ድማ ናትካ፣ ጎይታ የሱስ፣ ይባረኽ። ንስኻ፣ ንስኻ ናተይ ኢኻ፣ ኣነ ድማ ናትካ፣ ጎይታ የሱስ፣ ይባረኽ። ብማያት እስኪ ሃሌሉያ። ብማያት ምስ ዝኸይድ ኣይከጥሕለንን እዩ፣ ብሓዊ ምስ ዝሓልፍ ኣይከንድደንን እዩ። ንስኻ ምሳይ ኢኻ እሞ እንታይ ከይጎድለኒ፣ ኣብ ዝኸድክዎ ኩሉ ሞጎስ ዝኾነኒ። ብማያት እንደገና፣ ብማያት ምስ ዝኸይድ ኣይከጥሕለንን እዩ፣ ብሓዊ ምስ ዝሓልፍ ኣይከንድደንን እዩ። ንስኻ ምሳይ ኢኻ እሞ እንታይ ከይጎድለኒ፣ ኣብ ዝኸድክዎ ኩሉ ሞጎስ ዝኾነኒ። ሃሌሉያ፣ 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 ኢየሱስ። ብመዓልቲ ውግእ ንርእሰይ ትጋርዳ፣ ካብቲ ዝተጻወደለይ መጻወድያ መፈንጠራ፣ ካብ እከይ ዘበለ ንርእሰይ ጸላኢ ኣሎ ብኣኻ። እንታይ ክብል፣ እንታይ ክብል ብዛዕባኻ፣ እንታይ ክብል፣ እንታይ ክብል። ክብል ተመስገን፣ እንታይ ክብል፣ እንታይ ክብል ብዛዕባኻ፣ እንታይ ክብል፣ እንታይ ክብል ተመስገን። ሃሌሉያ፣ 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 ሃሌሉያ። ንስኻ ናተይ ኢኻ፣ ኣነ ድማ ናትካ። ጎይታ ኢየሱስ ይባረኽ ስምካ። ንስኻ ናተይ ኢኻ፣ ኣነ ድማ ናትካ። ጎይታ ኢየሱስ ይባረኽ ስምካ። ሃሌሉያ። ንእግዚኣብሔር እስኪ ኣኽብርዎ። ሃሌሉያ። ንእግዚኣብሔር ክብሪ ሃብዎ። ክብሪ ንኣምላኽ። ሃሌሉያ። የስ፣ የስ። ሃሌሉያ፣ ሃሌሉያ። እግዚኣብሔር ዝተመስገነ ይኹን። ክብሪ ንኣምላኽ። ኣሜን። ሃሌሉያ። ሃሌሉያ። ክብሪ ንኣምላኽ ይኹን። የሱስ ጎይታ እዩ። ሃሌሉያ። መዘምራን እግዚኣብሔር ኣብዚሑ ይባርኽኩም። ጥዑም ዝኾነ ዝማሬ ጸኒሑ እግዚኣብሔር ይመስገን። ኣምላኽ ኣብዚሑ ይባርኽኩም። ቅድሚ ናብ ቃል ኣምላኽ ምሕላፈይ ገለ መተንባህታታት ክዛረብ፣ ሓንቲ እዛ ሰሙናዊ ሰንሰለታዊ ጸሎት፣ ምሸታዊ ጸሎት ንገብራ ዘለና ናይ ጸሎት ግዜና ኣምላኽ ጥዑም ዝኾነ ግዜ ይህበና ኣሎ። ስለዚ ኩላትና እግዚኣብሔር ይመስገን፣ እቲ ደገ ንኩላትና ክፉት ስለ ዝኾነ ኩላትና ኣባላት ዘበልና እግዚኣብሔር ይመስገን። በቲ ግዜ እቲ ኣብ ካልእ ነገር ክንህሉ ጽቡቕ ኣይኮነን። ስለዚ ኩላትና ኣብ ጸሎት ንከተት። ኣምላኽ ይመስገን። ሰዓት 9 ዝገበርናያ ቀንዲ ምኽንያት ድማኒ ኣዴታት ደቅኽን ኣዳሪርክን ኣደቓቒስክን ግዜ ክትረኽባ ምእንትን እዩ እሞ እግዚኣብሔር ይመስገን። ስለዚ ኩላትና በቲ ግዜ እቲ ብሓንሳብ ኣብ ጸሎት ንራኸብ። ኣብ ግዜ ጸሎትና ብኽልተ መንገዲ ኢና ንኣቱ። ሓደ ኮንፈረንስ ኮል ብምድዋል፣ እቲ ካልኣይ ድማኒ ዙም ብምጥቃም እዩ። ስለዚ ንሕና ናይ ኢንተርነት ሽግር እንተ ዘይብልና ማለት እዩ፣ ንኹልኻትኩም ብዙም ክትኣትዉ ኢና ንደሊ፣ ብዙም ክትኣትዉ ነተባብዕ ማለት እዩ። ኣብ ገዛይ ኢንተርነት የብለይን ዝብል ሰብ ጥራይ እንተ ደኣ ኮይኑ ግና ብኮንፈረንስ ኮል ክኣቱ ይኽእል ማለት እዩ። ኣምላኽ ይመስገን። ስለዚ እቲ ዋና ነገር ግን ክንጽሊ ዝግባኣና ግዜ እሞ ኩላትና ሓቢርና ንጸሊ ኢና። ካልእ ዝመጽእ ዘሎ ሰንበት ጉንበት 3 እዩ ዝኸውን ዘሎ። ስለዚ ናይ ቤተሰብ ፕሮግራም ክህልወና እዩ። ዘለና ኩሉ መደባት ፕሮግራማት ብመንገዲ ዙም ኣቢሉ ኩሉ ክልቀቕ እዩ። ስለዚ ደው ዝብል ዝቋረጽ መደብ ኣይክህልወናን እዩ። ስለዚ ናይ ቤተሰብ ኣገልግሎት ጽባሕ ሰንበት ዝመጽእ ዘሎ ሰንበት ዕለት 3 ጉንበት ክህልወና እዩ። ልክዕ ሰዓት 6 ኣብ ቤትና ኢና ነምሲ። ስለዚ ኩላትና ሰብኣይን ሰበይትን እግዚኣብሔር ይመስገን ሰብ ሓዳር ዘበልና ኩላትና ንዓና ዝምልከት ነገር ስለ ዘሎ በቲ ግዜ እቲ ንፕሮግራም ግዜ ንፍለ ማለት እዩ። ሕጂ ናብ ቃል ኣምላኽ ንሓልፈሉ ግዜ ክኸውን እግዚኣብሔር ይመስገን። ኩላትና ኣብ ክልተ ጽሑፍ ከነንብብ ኢና፣ ኣብ ክልተ ቦታታት ናይ መጽሓፍ ቅዱስ። ካብኡ ሽዑ ናብ ቃል ኣምላኽ ክንሓልፍ ኢና። ኣምላኽ ይመስገን። እታ ቀዳመይቲ ከነንብባ ዝደሊ ኣብ ካልኣይ ዜና መዋእል ምዕራፍ 4፣ ምዕራፍ 7፣ ይቕሬታ። እዚ ሎማዓንቲ ንመሃሮ ቃል ኣምላኽ ኣብ ዝሓለፈ ግዜ ዘቕረብናዮ ቃል ኣምላኽ እዩ። ብዝኾነ ግን ብናይ ቴክኒካዊ ጸገም ብትኽክል ክሓልፍ ስለ ዘይከኣለ ካብ ብዙሕ ሰባት ድማ ኣይሰማዕናዮን ክንሰምዖ ንደሊ ኢና ዝብል ጠለብ ስለ ዘሎ ቃል ኣምላኽ ከኣ እውን ንኹላትና ኣገዳሲ ስለ ዝኾነ ክሓልፈና ስለ ዘይብሉ ናይ ግዜኡ ቃል እውን ስለ ዝኾነ፣ ስለዚ ሎማዓንቲ እሱን ኣብኡ ድማ ገለ ምልእ ኣቢልና ኢና ክንርኢ ማለት እዩ። ኣምላኽ ይመስገን። ካልኣይ ዜና መዋእል ምዕራፍ 7 ካብ ጥቕሲ 13 ዘሎ ክነንብብ ኢና። ንሰማይ ዝናብ ከየውርድ እንተዓጸኽዎ፣ ነንበጣውን ንምድሪ ክበልዓ እንተኣዘዝክዎ፣ ኣብ መንጎ ህዝበይ ፌራ እንተሰደድኩ፣ እዚ ብስመይ ተሰመየ ህዝበይ ከኣ ትሕት እንተበለ፣ እንተለመነ፣ ገጸይ እውን እንተደለየ፣ ካብ ክፉእ መንገዱ እንተተመልሰ፣ ሽዑ ኣነ ካብ ሰማይ ክሰምዕ እየ፣ ሓጢኣቶም ይቕረ ክብለሎም፣ ምድሮም እውን ክፍውሰሎም እየ። እታ ካልኣይቲ ከነንብባ ደሊ መዝሙር 91 ኣብዚ ግዜ እዚ ፌመስ ምዕራፍ ኮይና ዘላ ንዓ እውን ከነንብባ ኢና። ኣምላኽ ይመስገን። ኣብ ጸግዒ እቲ ልዑል ዝሓድር፣ ኣብ ጽላል እቲ ኩሉ ዝኽእል ይነብር። ንእግዚኣብሔር ጸግዐይን ዕርደይን ዝውከሎ ኣምላኸይን እዩ እብሎ ኣለኹ። ካብ መጻወድያ ሃዳናይ ካብ ዘጥፍእ ፌራ ከናግፈካ እዩ እሞ፣ ብግልግሊኡ ከገልብበካ፣ ኣብ ትሕቲ ኣኽናፉ ኸኣ መጸግዒ ክትረክብ ኢኻ። ሓቁ ዋልታን ጸግዕን እዩ። ካብ ስንባድ ለይቲ፣ ካብቲ ብመዓልቲ ዝውርወር ፍላጻ፣ ካብቲ ብጸልማት ዝኸይድ ፌራ፣ ብቐትሪ ዘባድም ሕማም ኣይክትፈርህን ኢኻ። ኣብ ጥቓኻ 1000፣ ኣብ የማንካ እውን እልፊ ክወድቁ እዮም፣ ኣባኻ ግና ኣይክበጽሕን እዩ። ብዒንትኻ ጥራይ ክትጥምቶ፣ ረሲኣን ዝረኽቦም መስጣ እውን ክትርኢ ኢኻ። ጎይታየ፣ ንስኻ መዕቆብየይ ኢኻ ኢልካ ኢኻ እሞ፣ ንልዑልሲ መጸግዒኻ ስለ ዝገበርካዮ፣ እከይ ዘበለ ኣይክቐርበካን፣ ስቓይ እውን ኣብ ድንኳንካ ኣይክቐርበካን ወይ ኣይክቐርብን እዩ ይብል። እግዚኣብሔር ይመስገን። ኩላትና ኣብ መንፈስ ጸሎት ኮይና እግዚኣብሔር ይመስገን ንጸሊ። ጎይታ ንቃሉ ክባርኸልና ምእንቲ ንጸሊ። ሃሌሉያ። ጎይታ ነመስግነካ ኣሎና። ሃሌሉያ። ክብሪ ንበካ ኣሎና እግዚኣብሔር ዘላለማዊ ኣምላኽ። ሃሌሉያ። ልዕሊ ኩሉ ልዕል ዝበልካ ኣምላኽ ኢኻ ንስኻ። ንዓኻ ዝመስል ኣምላኽ የለን። ካብ ዘለኣለም ንዘለኣለም ንስኻ ኣምላኽ ኢኻ። ሃሌሉያ። ዘመን ክሓልፍ ከሎ፣ ብዘመን ከኣ ክትካእ ከሎ፣ ዓመታት እውን ክመጹ፣ ብዓመታት ክትክኡ ከለዉ እግዚኣብሔር ኣምላኽ፣ ነገስታት ክመጹ ኣብ ዝፋን ክቕመጡ፣ ነገስታት እውን ክሓልፉ ከለዉ፣ ህዝቢ ብህዝቢ ክትካእ ከሎ፣ ንስኻ ግን ኣብ ዝፋንካ ኩሉ ግዜ ጸኒዕኻ ትነብር። ብዘይ ቁጽሪ መዓልታት፣ ብዘይ መወዳእታ ዘመን። ሃሌሉያ፣ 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 ሃሌሉያ። ኣብ ዝፋንካ ጸኒዕኻ ንኹሉ ኣብሊኻ፣ ንኹሉ ኣሕሊፍካ፣ ህያው ኮይንካ ጸኒዕኻ ትነብር። ሃሌሉያ። እግዚኣብሔር ዘላለማዊ ኣምላኽና ነመስግነካ ኣለና። ማረበዲና ማሰለበዲና ሜፕሮቬኔዲ ካርዶሎ ሶሎ ዲያማ ሚናማር ዳላስ ካትረቬኔዲ ካርዶሎ ሶሎ ዲያማን ተበና። ሃሌሉያ፣ ሃሌሉያ፣ ሃሌሉያ። ሌርዲያኖስትሮ ፔኔዲካትሮሎስትሮ ፔንትሬሌልዲያኮቫናሃ። ሃሌሉያ። እግዚኣብሔር ኣቦ ነመስግነካ። ማራላዲያና ሶክሮ። ሃሌሉያ፣ ሃሌሉያ፣ ሃሌሉያ። ኣብ ልበይ ዘለኻ መንፈስ ቅዱስ ማክረቨዲ ኣሞ፣ መንፈስ ቅዱስ ህይወተይ ግዛእ። ንመንፈስ ቅዱስ ኣብ ህይወትኩም ዓድሞ። ሃሌሉያ። ንሱ ኣብ ዘለዎ ኣብኡ ሓርነት ኣሎ። Thank you, Lord. ኣብ ልበይ ዘለኻ መንፈስ ቅዱስ፣ መንፈስ ቅዱስ ህይወተይ ግዛእ። ኣብ ልበይ ዘለኻ መንፈስ ቅዱስ፣ መንፈስ ቅዱስ ህይወተይ ረበገመማ። ኣብ ልበይ ዘለኻ መንፈስ ቅዱስ፣ ኣባይ ትነብር መንፈስ ቅዱስ፣ ኣብ ውሽጠይ ዘለኻ መንፈስ ቅዱስ፣ ኣባይ ትነብር መንፈስ ቅዱስ፣ ኣብ ውሽጠይ ዘለኻ መንፈስ ቅዱስ፣ መንፈስ ቅዱስ ህይወተይ ግዛእ። ኣብ ውሽጠይ ዘለኻ መንፈስ ቅዱስ፣ መንፈስ ቅዱስ ረበዲያ ላባጋያ ላባላ ላባዲያ ነመግራ መነነማቹና ጋያ ረባባባባ ሳባጋናማ። ሃሌሉያ። ሃሌሉያ። ኦራ ዲያማ ማማ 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 ሪፕረቨነዲካርዶ ሶሎ ቬዲና ማማ ማሳማንታ ሊጃቫጋናናናናና ማሲያት ቬነዲጋቦ። ሃሌሉያ፣ ሃሌሉያ፣ ሃሌሉያ። ሺና ማጋንዶ ሰፕረቨነዲካ ማማ ማማ ማማ። ሃሌሉያ። ስምካ ይባረክ፣ ስምካ ይባረክ፣ ስምካ ይባረክ። ራማጋና ሻባጋማው ስምካ ይባረክ፣ ስምካ ይባረክ፣ ስምካ ይባረክ፣ ስምካ ይባረክ፣ ስምካ ይባረክ፣ ስምካ ይቀደስ፣ ስምካ ይቀደስ። ስምካ ይቀደስ፣ ስምካ ይቀደስ፣ ስምካ ይቀደስ። ሃሌሉያ፣ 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 ስምካ ይባረክ፣ ስምካ ይባረክ፣ ስምካ ይባረክ፣ ስምካ ይባረክ፣ ስምካ ይቀደስ፣ ስምካ ይቀደስ። ሺካፓትሮ ቬኔዲ ካርዶሎ ሶሎዲያ ሚና። ሻዲና ማራ ላባዲያ ላባገ። መንፈስ ቅዱስ ኣብ ህይወትኩም ጸውዕዎ። ህይወትኩም ዝባርኽ መንፈስ፣ ህይወትኩም ዝሐድስ መንፈስ ጸውዕዎ፣ ተዳህይዎ። ተጸዊዑ ዝመጽእ መንፈስ። ሃሌሉያ። ሪፕራና ሶትሮ ቬኔዲካ ርዳላ ሶባናማ ሪሸቨዲያ ኖ ሲያትረ ቬኔዲካሞ ሺባና ማናናማ ሳንቶሮ ዲያ። ሃሌሉያ፣ ሃሌሉያ፣ ሃሌሉያ። ሪባባባባ ጋንዶ ሶሎ ሺካት ዲያ ናናናናና ሰባ። Thank you. መንፈስ ቅዱስ፣ ሃሌሉያ። ሃሌሉያ። ሪፕራቦኖ ርሺያ ፕሮቬኔዲ ጋርዶኖ ሶቦ ሊጃቫ ጋና ማስያ ትሮቬኔዲ ጋርዶኖ ሶሎ ዲያማ። ሃሌሉያ፣ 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 ሃሌሉያ። ህይወት ዘሐድስ፣ ህይወት ዝባርኽ መንፈስ። ሃሌሉያ። ነገራትና ዝቕይር መንፈስ፣ ውሽጥና ዝቕይር መንፈስ። ሃሌሉያ። ኣብቲ ጸኒሑ ኣብቲ ዝቕይር መንፈስ፣ ካብ ፍርሒ ዘውፅእ መንፈስ፣ ካብ ሞት ዘውፅእ መንፈስ። ሃሌሉያ። ካብ ድኻም ዘበርትዕ መንፈስ። ሃሌሉያ። ዝጠፍአ ዘበለ ዝመልስ መንፈስ። ሃሌሉያ። መንፈስ ቅዱስ። ሃሌሉያ። Praise God። መንፈስ ቅዱስ። Thank you, Lord. Thank you, Father God. We give you praise, we give you honor. Hallelujah. ሺከማንቶ ቤኔዲካ። ሃሌሉያ። ቅዱስ ስምካ ነባርኾ ኣለና። ንስኻ ልዕሊ ኩሉ ልዕል ዝበልካ ኣምላኽ ኢኻ። ነመስግነካ ኣሎና። ሓይሊ ቃልካ ኣብ ማእኸልና ክትገልጾ ንጽልይ ኣሎና። ብቓልካ ድማ ክትዛረበና። ሃሌሉያ። ኣብ ድኳ እግርኻ ፍግም ኢልና ኣሎና እግዚኣብሔር። ሃሌሉያ፣ ሃሌሉያ። Thank you, Lord. ተባረኽ እግዚኣብሔር። ተመስገን። ሃሌሉያ። ቺኪ ከማ ማማ ማማ ሱላቫና ሺዳናናና ሶሎ ሎሎ ሎቬኪያ ቦራ። ሕማም ዘፈውስ መንፈስ፣ ሕማም ዘርሕቕ መንፈስ። ሃሌሉያ። I break every demonic power in the name of Jesus. ሓይሊ ኩሉ ጸልማት፣ ሓይሊ ኩሉ ኣጋንንቲ፣ ሓይሊ ኩሉ ሕማም ብስም የሱስ ይሰብሮ ኣለኹ። I break you in the name of Jesus. Go! ካብ ህዝቢ ኣምላኽ ሓይሊ ኩሉ ጸልማት የርሕቆ ኣለኹ። ሓይሊ ኩሉ ፍርሒ የርሕቆ ኣለኹ። ሓይሊ ኩሉ ሕማም የርሕቆ ኣለኹ። ሓይሊ ኩሉ ድኻም የርሕቆ ኣለኹ። ብስም የሱስ ዝረሓቐ ይኹን። ብስም የሱስ ዝተላዕለ ይኹን። Thank you, Lord. Thank you, Holy Spirit. Hallelujah. ጎይታ ነመስግነካ። ክብሪ ንበካ ኣሎና። ቃልካ ክንዛረቦ ከለና ኣብ ዓጻጽምትና ውሽጥና ይእቶ እግዚኣብሔር ኣምላኽ። ኣምላኸይ ንቓልካ ምስ ረኸብክዎ በላዕክዎ። ብስምካ ተሰምየ እሞ ሓጎስን ፍስሃን ልብን ኮነኒ። ቃልካ ኣይክዛረብን እየ ምስ በለ ኤርምያስ ግን ኣብ ዓጻጽምቱ እግዚኣብሔር ኣምላኽ ክቃወሞ ክሳዕ ዘይኽእል እግዚኣብሔር ኣቀጻጺሉ ኣንዲዎ እግዚኣብሔር ኣባ። ሃሌሉያ። ሎሚ ቃልካ ኣብ ልብና ከምኡ የንድደና እግዚኣብሔር ኣምላኽ። ቃልካ ኣብ ልብና እግዚኣብሔር የንድደና ጎይታ፣ የቀጻጽለና እግዚኣብሔር ኣቦ። ሃሌሉያ። Thank you. እግዚኣብሔር ኣቦ የመስግነካ ስለ ኩሉ ነገር። ክብሪ ንዓኻ ይኹን። ንኩሎም ህዝብኻ ክትባርኽ እጽሊ ብየሱስ ስም። ኣሜን። ሃሌሉያ። Thank you, Lord. ክብሪ ንኣምላኽ ይኹን። የሱስ ጎይታ እዩ። ሃሌሉያ፣ ሃሌሉያ፣ ሃሌሉያ። እግዚኣብሔር ይመስገን። ሃሌሉያ። ክንጽውዖ ከለና ኩሉ ግዜ ዝሰምዓና ጎይታ፣ ከነድህዮ ከለና ኩሉ ግዜ ሃሌሉያ እኔኹ ዝብለና ጎይታ ሽሙ ይባረኽ። ሃሌሉያ። ኣርእስትና እግዚኣብሔር ይባረኽ፣ ወደ መዝሙር ኣብ ግዜ ቅልውላው እዩ ዝብል። ሃሌሉያ። ወደ መዝሙር ኣብ ግዜ ቅልውላው። ሃሌሉያ። ቅልውላው ኣብ ምድሪ ይመጽእ እዩ። ኣምላኽ ንደቂ ሰብ ንኽብሩ እዩ ፈጢርዎም፣ ንዕኡ ክኾኑ እዩ ዝደልዮም ከኣኒ። ምኽንያቱ እግዚኣብሔር ኩሉ ክፈጥር ከሎ መወዳእታ ሓሳብ ናይ ኩሉ ፍጥረቱ ንሱ ምእንታን ክኸብረሉ እዩ። እግዚኣብሔር ይባረኽ። ቆሎሴ ከምኡ ኢልና ኣሎ፣ ኩሉ ብኡ እዩ ተፈጢሩ፣ ንዕኡ ድማ እዩ ተፈጢሩ ኢልና። ህይወት ዘለዎ ይኹን ህይወት ዘይብሉ ይኹን ክፈጥር ክሓስብ ከሎ ንኽብሩ እዩ ፈጢርዎ ጎይታ። ክብሪ ንጎይታ ይኹን። ኣብ ዘመናት ኩሉ ህዝብታት ከምቲ ዝግብኦም ምዃን ክኣብዩ ከለዉ ኣምላኽ ሰባት እናሰደደ፣ ኣመንቲ ይኹኑ ዘይኣምኑ ኣህዛብ እውን ይኹኑ፣ ከም ነነዌ ማለት እዩ፣ ከም ዮናስ እናሰደደ ክምለሱ ክንስሑ ይገብሮም እዩ። እንድሕር ደኣ ክንስሑ ዘይክኢሎም፣ ክምለሱ ዘይክኢሎም፣ እምቢ ኢሎም ዕጭ ሓንፊፎም ከኣኒ እግዚኣብሔር ይመጽእ እሞ ነገራቱ ኸኣ ይገብር፣ ይቐጽዕ ማለት እዩ። ስለዚ ኣብዚ ዘለናዮ ኩነታት፣ እዚ ዘለናዮ ግዜ፣ ሰብ ዝሓመሉ ግዜ፣ ሰብ ዝሞተሉ ግዜ ኢና ንርኢ ዘለና ማለት እዩ። ስለዚ ብዙሕ ሓሳብ ኣሎ። ንኮሮና ቫይረስ መን ገይርዎ ዝብል ብዙሕ ሓሳብ እዩ ዘሎ። ስለዚ ገሊኡ በቃ ሰባት እዮም ገይሮሞ ይብሉ፣ ገሊኦም ሰይጣን እዩ ገይርዎ ይብሉ፣ ገሊኦም ከዓ እግዚኣብሔር ገይርዎ ይብሉ። ስለዚ ዝተፈላለየ ሓሳባት ኣሎ ማለት እዩ። እቲ ይኹን እቲ ይኹን ማለት እዩ፣ ኣምላኽ ዘይፈልጦ ኣብ ገጽ ምድሪ ዝኸውን ነገር የልቦን። ክብሪ ንኣምላኽ ይኹን። ጽቡቕ ነገር ክመጽእ እንተኾይኑ ብመደብ ኣምላኽ እዩ። ምቕጻዕ እንተኾይኑ እውን ኣምላኽ እንተመዲቡ እዩ ዝኾን። ኣምላኽ ክቐጽዕ ከሎ ሰብ ይጥቀም፣ ኣምላኽ ክቐጽዕ ከሎ ሸይጣን ይጥቀም። ኩሎም ናቱ እዮም፣ ኩሎም ብኡ እዮም ተፈጢሮም። ስለዚ ንዳዊት ክቐጽዖ ክደሊ ከሎ እግዚኣብሔር፣ ሰራዊት ምእንታን ክቆጽርሲ፣ ሰይጣን ተላኢኹ ነቕነቆ ይብለና መጽሓፍ። ሰይጣን ንዳዊት እንታይ ገይርዎ? ነቕኒቕዎ፣ ህዝቢ ክቆጽር ማለት እዩ። ኣሶር ሸቦጠይ ኢሉ እግዚኣብሔር። ኣሶር እንታይ ኢሉ? ሸቦጠይ። ክቐጽዕ ክደሊ ከሎ፣ ሸቦጥ ከልዕል ከሎስ ንኣሶር እዩ ዘልዕል ማለት እዩ። ስለዚ ሰብ ይጥቀም እግዚኣብሔር፣ ሸይጣን ይጥቀም። ኩሎም ግና ኣብቲ ውዱእ ናይ እግዚኣብሔር ምኽሪ ኣብኡ እዮም ዝጻወቱ ወይ ኣብኡ እዮም ዝሰርሑ። ኣምላኽ ዘይፈልጦ ዝገብርዎ ነገር የለን። ስለዚ ኣብ ዘመንና ዝኸውን ዘሎ ዘበለ ብምሉእ ከምዚ ኣምላኽ ከም ገለ ድቃስ ወሲድዎስ ምሉቕ ኢሉ ዝኾነ ነገርስ ኣይኮነን። ኩሉ በፍልጦ ኣምላኽ እዩ። ብዘየገድስ ሰባት ይግበርዎ፣ ኣብ ላቦራቶሪ ኣትዮም ይስርሕዎ ወይ ብገለ ይምጻእ፣ ዋትኤቨር፣ በፍልጦ ናይ ኣምላኽ እዩ ዝኸውን። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ኣብ ከምዚ ግዜ ግና ቤተ ክርስቲያን ወይ ድማ እቲ ብጎይታ ዝደሓነ ህዝቢ ግን ከመይ ኮይኑ እዩ ክኣቱ ክወጽእ ዘለዎ? ወደ መዝሙር ኣብ ግዜ ቅልውላው እዩ ዝብል ኣርእስትና። እግዚኣብሔር ይመስገን። ስለዚ እቲ ዘንበብናዮ ቀዳማይ ጽሑፍና እግዚኣብሔር ይመስገን ከምዚ ይብል ኣብ ካልኣይ ዜና መዋዕል ምዕራፍ 7:14፣ ንምድሪ ማይ ከየዝንብ እንድሕር ደኣ ንሰማይ ዓጽይዎ ማለት እዩ። ፌራ እንተሰዲዱ፣ ኣንበጣ እንተ ደኣ ገይሩ እግዚኣብሔር ኣምላኽ ዝጥምቶ ነገር እንተ ደኣ ኣሎ፣ ሓንቲ ዘላቶ ቤተ ክርስቲያን እያ ኣብ ምድሪ። ስለዚ እዚ ብስመይ ተሰመየ ህዝቢ ኢሉ እግዚኣብሔር ትሕት እንተበለ፣ ገጸይ እንተደለየ፣ እንተለመነ፣ ካብ ክፉእ መንገዱ ኸዓ እንተተመልሰ፣ ኣነ ካብ ሰማይ ክሰምዕ ኢሉ እግዚኣብሔር። ንሓጢኣቶም ይቕረ ክብለሎም፣ ምድሮም ከኣ ንኽፍውሰሎም ኢሉ እግዚኣብሔር። ስለዚ ኣርባዕተ ነገር ነጊርና። እቲ ቀዳማይ ነገር ንገብሮ እንተ ደኣ ኣሎ፣ ቤተ ክርስቲያን ወይ ወደ መዝሙር ንጎይታ ዝፈልጥ ሰብ ትሕት ክብል ኣብ ቅድሚ ኣምላኽ። ዝኾነ ነገር ሃፐን ክኸውን ከሎ ቤተ ክርስቲያን ክትገብሮ ዘለዋ፣ ዝደሓነ ኣማኒ ክገብሮ ዘለዎ፣ ኣብ ቅድሚ እግዚኣብሔር ርእሱ ዘትሕት፣ ጎይታ እንታይ ይኸውን ኣሎ ክብል ምእንቲ ርእሱ ከትሕት እዩ ዘለዎ። ብዛዕባ ገዛ ርእሱ ይኹን፣ ብዛዕባ ቤተ ክርስቲያን ይኹን፣ ብዛዕባ ኣገልገልቲ ይኹን፣ ኣብ ቅድሚ እግዚኣብሔር ርእሱ ከትሕት፣ ክንሳሕ፣ ክጽሊ ኣምላኽ ይደልዮ ማለት እዩ። እዚ ብስመይ ተሰመየ ህዝበይ ትሕት እንተበለ፣ ክብሪ ንኣምላኽ ይኹን። ኣምላኽ ትሕት ክንብለሉ ይደሊ እዩ። እታ ትሕት ምባል ማለት ሰልፍ ዲፈንድ ከይገበርና፣ ኣነ ደኣ ከምዚ እንደ ሓጢኣት የብለይን፣ ኖ ኢልና ርእስና በቃ ዲፈንድ ከይገበርና፣ ኣብ ቅድሚ ኣምላኽ ግን ወጎይታ ኢልና ርእስና ከነትሕት፣ ሓጢኣተኛታት ምዃንና ድማ ክንእመን እዩ ኣምላኽ ዝደሊ። ሓጢኣት እንድሕር ደኣ ዘይንእመን ኮይና፣ መጽሓፍ ቅዱስ ሓጢኣት የብለይን እንተበልና፣ ንሕሱ፣ እቲ ሓቂ እውን ኣባና የላን ኢልና። ስለዚ ሓሳዊ ኮይና ንርከብ ኢና። ስለዚ እንተበቲ እንተበቲ ጎዲልና ንርከብ ኢና። ብብዙሕ ነገር ጎዲልና ንርከብ ኢና። ብብዙሕ ነገር ኣቢስና ንርከብ ኢና። ብብዙሕ ነገር ኣንጻር እግዚኣብሔር ተሰሊፍና ጸኒሕና ክንከውን ይከኣል እዩ ኣሕዋተይ። ርእስኻ ትሕት ምባል ግን ኣምላኽ ዝደልዮ ቋንቋ። እግዚኣብሔር ይባረኽ። እዚ ብስመይ ተሰመየ ህዝበይ ትሕት እንተብለ፣ ትሕትና ብጣዕሚ ኣገዳሲ እዩ። ኣሜን ክሰምዕ። ትሕት ምባል የድልየና። ክንእመን ሓጢኣትና ዝጎደልናዮ። ኣሕዋተይ፣ እዚ ኮሮና ቫይረስ ከም ዝመጽእ እኮ ኣይፈለጥናን፣ ከም ህዝብና ኢና ሰሚዕናዮ። ሓቀይ እንደ? ዘይምስማዕና ባዕሉ ኣበሳና እዩ። ኣባጊዐይ ድምፀይ ይሰምዓ ኢልና ኣሎ። ኣነ ኣይሰማዕኩን። To be honest፣ ኣይሰማዕኩን። ኣነ እዚ ከም ዝመጽእ ኣይፈልጥን እየ ኣነ ከም በረኸት። ዘይምስማዐይ ድማ ኣብ ዘመነይ እናኾነ ከሎ ዘይምፍላጠይ ንኣምላኽ እዚ ኣብቲ ተዛሪብኒ ክሰምዓሉ ዘይክእል ቦታ ምንባረይ እዩ ዘርእየኒ ማለት እዩ። ስለዚ ክንስሓሉ ዘለኒ ጉዳይ እዩ ማለት እዩ። ኣብ ታሕቲ ተደኣ ኣለኻ፣ ኣብቲ እግዚኣብሔር ተዛሪቡ ክትሰምዓሉ ዘይትኽእል ድምፂ ኣብኡ ድሕር ዘይደይብካ ኣለኻ፣ ክሰምዕ ኣይትኽእልን ኢኻ። ኣምላኽ ኩሉ ግዜ ይዛረብ እዩ። ሓደን ክልተ ሳዕን እግዚኣብሔር ይዛረብ እዩ። ኣብ ኣሞጽ እግዚኣብሔር ንባሮቱ ከይነገረ ገለ ነገር ኣይገብርን ኢሉ ይዛረብ እዩ እግዚኣብሔር። ሶዶምን ጎሞራን ከጥፍእ ክደሊ ከሎ፣ እዚ ካብ ኣብርሃም ባርያይ ከመይ ገይረ ክሓብኦ ኢሉ እግዚኣብሔር። ኣይሓብኦን ኢሉ ንኣብርሃም ነጊርዎ። ኣብርሃም ሰሚዑ። ኣምላኽ ንቤቱ ይነግራ እዩ። እንታይ ይኸውን ከም ዘሎ ይነግር እዩ እግዚኣብሔር። ኣብ ብዘላ ዓለም ጥሜት ከም ዝኸውን ኣጋቦስ ዝበሃል ነቢ መልእኽቲ ኣሕሊፉ እዩ። ኣብ ብዘላ ዓለም ጥሜት ክኸውን ኢሉ ተዛሪቡ ኣጋቦስ። ስለዚ እግዚኣብሔር ኣምላኽ ንነቢያቱ፣ ነቶም ኣገልገልቱ፣ ንጓሶቱ ይዛረብ እዩ እግዚኣብሔር ማለት እዩ። ስለዚ ቤተ ክርስቲያን ኣይሰምዐትን። ኣትሊስት እዚ ገበን እዚ ኣለዋ ክትንሳሕ ይግባእ እዩ። ካልኣይ ኣብቲ ኩሉ ህይወትናን ናብራናን ኣካይዳናን ክንስሓሉ ዘለና፣ ክንሳሕ ትሕት ክንብል ይግባኣና እዩ። ኣብ ግዜ ቅልውላው ወደ መዝሙር ክገብሮ ዘለዎ ርእሱ ኣብ ቅድሚ እግዚኣብሔር ምትሓት እዩ፣ ከትሕት ኣለዎ። ብዛዕባ ርእሱ ኣብ ቅድሚ ኣምላኽ ከዋርድ፣ ክንሳሕ፣ ርእሱ ክርኢ፣ ክምርምር ኣብ ቅድሚ ኣምላኽ፣ ጎዲልዎ ብዝተረኽቦ ዘበለ ኩሉ ድማ ኣብ ቅድሚ ኣምላኽ ብዘይ ዝኾነ ዓይነት ተጉላባ ክምለስ ኣብ ቅድሚ ኣምላኽ ብቕንዕና ማለት እዩ። ህይወትና ቸክ ምግባር የድልየና እዩ። ንቃሉ ዝነዓቕናዮ መዓልቲ ኣሎ ዶ? ንመንፈስ ቅዱስ ምስማዕ ዝኣበናዮ ግዜ፣ ክጽሊ እናነቕነቐካ ዝደቀስካ መዓልቲ ክንደይ እዩ? ቀሊል ዝመስለካ፣ ደሓን ኣርክበሉ እየ፣ ደሓር ምስ ተስኣኹ ክጽልየልካ፣ ብዙሕ ግዜ ድምፁ ሸለ ዝበልካዮ መዓልቲ ክንደይ ኣሎ? ክትንስሕ ይግባእካ እዩ፣ ክትምለስ ይግባእካ። ሓጢኣት የብለይ እንተልካ፣ you are lying፣ ትሕስው ኣለኻ ማለት። ከማነይ ናይ ዘመንና ኣመንቲ ክንደይ ገፈል ዘለና ህዝቢ ኢና፣ ብጽቡቕ ጌርና ክንምርመር ዘለና ህዝቢ ኢና። ስለዚ ሰልፍ ዲፈንድ ከይገበርና ትሕት ኢልና ኣብ ቅድሚ ኣምላኽ ብዛዕባ ሓጢኣትና ክንእመን ኢና ዝግባኣና። ብዘረባኻ ጻድቕ፣ ብፍርድኻ እውን ቅኑዕ ኮይንካ ክትርከብ፣ ኣነ ንዓኻ በደልኩ፣ ኣብ ቅድሜኻ ድማ እከይ ገበርኩ ኢሉ ዳዊት። ስለዚ እግዚኣብሔር ይመስገን ትሕት ክንብል ይግባኣና። እታ ካልኣይቲ ገጹ ክንደሊ፣ እዚ ብስመይ ተሰመየ ህዝበይ ትሕት እንተበለ ገጸይ ድማ እንተደለየ፣ ገጽ ኣምላኽ ንደሊ። ኣምላኸይ እንታይ እዩ ዝኸውን ዘሎ? ገጹ ትደሊ፣ ሃለው ትብል፣ ሃሰው ትብል ንእግዚኣብሔር። ገጹ በቲ ኩነታት ትደሊ፣ በቲ ተፈጢሩ ዘሎ ኩነታት ገጽ ኣምላኽ ትደሊ ማለት እዩ። ኣምላኽ ይመስገን። ኣብ ግዜ ዳዊት 3 ዓመት ኣከታቲሉ ጥሜት ኮይኑ፣ በቲ ጥሜት ዝኾነሉ ግዜ ዳዊት ስለምንታይ እዩ ኮይኑ ኢሉ ንእግዚኣብሔር ክደልዮ ከደ ብለኒ። ገጽ ኣምላኽ ይደሊ ዳዊት። ኣምላኽ ድማ ኣብኣ ከሎ ክሊርሊ ነጊርዎ፣ እዚ ብሰንኪ ሳኦል ኢልዎ። ንጊብዖናውያን ስለ ዝቐተለ፣ ሳኦል ከምዚ ስለ ዝገበረ፣ እዚ ነገር እዚ ሃፐን ኮይኑ ኣሎ ኢሉ እግዚኣብሔር። ነቲ ነገር ከመይ ገይሩ ከም ዝሓዊ ትኽክል ፈውሲ ኣምፂኡ ድማ ዘመኑ ኣብ ቅድሚ እግዚኣብሔር ከም ዝዕረቕ ገይሩ ዳዊት። ክብሪ ንኣምላኽ ይኹን። ኣሕዋተይ፣ ዲዛስተር ክመጽእ ከሎ፣ ቁጥዓ ኣምላኽ ክመጽእ ከሎ፣ ገጽ ኣምላኽ ኢና ንደሊ፣ ንጽሊ ማለት እዩ። ክብሪ ንኣምላኽ ይኹን። ገጽ ኣምላኽ ንደሊ። ጎይታ፣ እንታይ እዩ ዝኸውን ዘሎ? ጎይታ፣ ስለምንታይ እዩ ዝኸውን ዘሎ? እንታይ ኢና ክንገብር ዘለና? ድሕሪ ሕጂ እንታይ ክኸውን? እግዚኣብሔር ኣምላኽ ንጽሊ፣ ገጹ ንደሊ። እግዚኣብሔር ይባረኽ። ገጽ ኣምላኽ ምድላይ የድልያ ቤተ ክርስቲያን። ወደ መዝሙር፣ ጓል መዝሙር፣ ገጽ ኣምላኽ ምድላይ የድልየና ንኹላትና። ክብሪ ንኣምላኽ ይኹን። ኣብ ግዜ ቅልውላው ክኸውን ከሎ ዳይሬክሽን ንረኽበሉ ክንጽሊ ከለና እዩ። ስለዚ ገጹ ምድላይ ብጣዕሚ ኣገዳሲ እዩ። ኤርምያስ 29:11፣ ክትደልዩኒ ብምሉእ ልብኹም ክትደልዩኒ ኢኹም፣ ክትረኽቡኒ ድማ ኢኹም ኢልና። እግዚኣብሔር ይባረክ። ስለዚ እንድሕር ደሊናዮ ንረኽቦ ኢና። እግዚኣብሔር ይመስገን። ረኺብናዮ፣ ደሊናዮ ኣይንስእኖ ኢና ንጎይታ። ደሊናዮ ግና ንረኽቦ ኢና። ገጹ ክንደሊ ግን ይግባኣና እዩ። ስለዚ ትሕት እንተበለ ገጸይ ድማ እንተደለየ ኢልና። ሳልሳይ እንተለመነ ድማ ኢልና። ስለዚ ንልምን ከኣ ኣብቲ ነቓዕ ደው ኢልና ንልምን፣ ስለ ህዝቢ ንልምን፣ ስለ ገዛ ርእስና ንልምን፣ ስለ ኔሽን ንልምን፣ ስለ ኩሉ ንልምን። ኣብርሃም ስለ ሶዶምን ጎሞራን ከጥፍኣ እየ ምስ በለ፣ 50 ሰብ ጻድቕ ሰብ ተደኣ ረኺብካ ከ ኢልዎ። ስለኦም ምምሕራ ሓራይ በል ክንዲ ዝቑጽሪ እናበለ ይልምን ነይሩ ኢለና መጽሓፍ ቅዱስና። ንልምን። እግዚኣብሔር ንደቂ እስራኤል ተቖጢዑ ከጥፍኦም እየ ምስ በለ ንሙሴ፣ ንኹሎም ኣጥፊኤ ንዓኻ ዓቢ ህዝቢ ክገብረካ እየ ምስ በሎ ንሙሴ፣ ሙሴ ግን ብዛዕባ ስምካ ደኣ እሞ እንታይ ክትገብር ኢኻ? ክቐትሎም ኣብ በረኻ ከጥፍኦም እየ ኣውጺእዎም ካብ ግብጺ ክብሉኻ፣ ፕሊስ በጃኻ ኣይትግበሮ እዚ ኢልዎ። ከምኡ እንተኾይኑ ንዓይ ካብቲ መጽሓፍካ እንታይ ግበረኒ? ፍሓቆኒ ኢልዎ ሙሴ። ነቲ ህዝቢ ደው ኣቢልዎ ሙሴ ኣድሒንዎ። ክብሪ ንኣምላኽ። ኣምላኽ ክቑጣዕ ከሎ ክንልምን እዩ ዘለና። ተመለስ ክንብሎ ንእግዚኣብሔር፣ በጃኻ ይኣክል ክንብሎ ንእግዚኣብሔር ማለት እዩ። ክብሪ ንኣምላኽ ይኹን። ኣምላኽ ኣብ ምድሪ ዝኾነ ክገብር ከሎ ኣብ ነቓዕ ደው ክብል ዝደልዮ ነቲ ብኡ ዝደሓነ ህዝቢ እዩ። ካልእ ኩሉ እሞ ኣበይ ገጹ ክመጽእ እሞ? ንልምን ማለት እዩ። ዳዊት ወዱ ክመውት እዩ ምስ ተባህለ ለሚኑ፣ ጸይሙ፣ ጸልዩ፣ ኣብ መሬት በጥ ኢሉ በቃ። ንልምን። ካብ ክፉእ መንገድና ድማ ንምለስ። እታ ራብዐይቲ እንታይ ኢሎ? ካብ ክፉእ መንገዱ ኸዓ እንተ ተመልሰ ኢልና ኣሎ። ናይ ህይወትና፣ ናይ ህይወት ለውጢ ድማ ነርኢ። ንምለስ ናብ ኣምላኽ። ክንምለሰሉ ብዘለና ኤርያ as a church፣ ከም ብግሊ፣ ከም ወደ መዝሙር ንምለስ ናብ ጎይታ። ሎሚ ክንምለሰሉ ዘለና ነገር እንታይ ይህሉ ይኸውን ህዝቢ ኣምላኽ? ኣነ ኣሕዋተ ካብ ብዝሒ ምድግጋም ሓደ ሓደ ነገር ምግባር ናትና ጌርና ዝሓዝናዮም ክንደይ ደቀቕቲ ዘየሳግሩ፣ ገጽ ኣምላኽ ዘየርእዩ፣ ድምፂ ኣምላኽ ዘየስምዑ፣ ኣብ ቅድሚ ኣምላኽ መጎስና ዘጉድሉ ክንደይ ደቀቕቲ ነገራት ኣለዉ ኣብ ህይወትና። ካብዚኦም ክንምለስ ይግባኣና እዩ። ክንነግፎም፣ ክዳን ከም ዝንገፍ ክንነግፎም፣ ክንምለስ ናብ እግዚኣብሔር ይግባኣና እዩ። ንእግዚኣብሔር ሕቖና ዝሃብናዮ ነገራት ካብ ኩሉ ዓይነት ነገር ክንምለስ ይግባኣና እዩ። ካብ ኩሉ ክፉእ መንገዲ፣ ሎሚ ዝተለማመድካዮ ክፉእ መንገዲ ይህሉ ዶ ኾን? ምናልባት በቃ ካብ ብዝሒ ምድግጋም ክፉእ ኮይኑ ዘይመስለካ ወይ ዘይመስለኪ ማለት እዩ። ናይ ብሓቂ እንድሕር ደኣ ንጎይታ መብራህትኻ ጌርካ ኣብርሃለይ ኣርእየኒ እንተ ደኣ ኢልናዮ ከርእየና እዩ እግዚኣብሔር። ናብ ኣምላኽ ሞር ብዝቐረብና ቁጽሪ ክንደይ ገፈል ኢና ንርኢ ኣብ ህይወትና፣ ክንደይ ኣበር ኢና ንርኢ ኣብ ህይወት። ምኽንያቱ ኣምላኽ ብርሃን እዩ። ናብዚ ብርሃን ዝኾነ ኣምላኽ እንድሕር ቀሪብና ብዙሕ ጎደሎ ከም ዘለና ሽዑ ኢና ንፈልጥ። ደሓን ኣለኹ እንተልካ ስለ ዘይቀረብካ እዩ፣ ኣይተፈተሽካን። እንተ ቀሪብካ ግን ብናይ እግዚኣብሔር ላምባዲና ስለ ትረአ ብዙሕ ነገር ወይለይ፣ ወይለይ፣ ጠፋእኹ ኢኻ ክትብል። ኣምላኽ ዝረኣዩ ሰባት ጠፋእኹ እዮም ኢሎም። ምኽንያቱ ኣምላኽ ምስ ረኣይዎ ብናይ ኣምላኽ ብርሃን ህይወቶም ምስ ረኣዩ እቲ ኩሉ ነገር ናቶም ነገር ተራእይዎም። ክብሪ ንኣምላኽ ይኹን። ኣሕዋተ፣ ሎሚ ካብ ክፉእ መንገድና ክንምለስ ኣምላኽ ይደሊ። ክፉእ መንገዲ ብስም የሱስ ክፉእ ዘበለ መንገዲ ኩሉ ይተዓጾ ይብል ኣለኹ። ናብ ኣምላኽ ምምላስ ይኹነሉ ንህዝቢ ኣምላኽ። ናብ እግዚኣብሔር ምምላስ። በቃ እዚ ግዜ እዚ ንዓና ናይ ምምላስ ግዜ እዩ። ምስ እግዚኣብሔር ንቃነየሉ ግዜን ሰዓትን ይኹነልና። ኣምላኽ ይባረኽ። ከምቲ ኣምላኽ፣ ከምቲ መንፈስ ቅዱስ ዝደልዮ ግዜ ከምኡ ይኹነልና። ሕጂ ካብዚ ግዜ እዚ ንንዮ ኣብ ኣሰር ኣምላኽ ጥራይ፣ ኣብ ኣሰር እግሩ ጥራይ እንኸደለን ግዜ፣ ምስ እግዚኣብሔር ጥራይ ንመላለሰሉ ግዜ፣ ሓሳብ እግዚኣብሔር ጥራይ ንፍጽመሉ ግዜ፣ መንፈስ ቅዱስ ዝብሎ ጥራይ ንሰምዕ ሰባት እሱ ኸኣ ንገብር ክንከውን ኣምላኽ እሱ ይደሊ። የሱስ ጎይታ እዩ። ክብሪ ንጎይታ ይኹን። ስለዚ ትሕት እንተበለ፣ ገጸይ እንተደለየ፣ ካብ ክፉእ መንገዲ ድማ እንተለመነ፣ ካብ ክፉእ መንገዲ ድማ እንተተመልሰ፣ እዚ እንተ ደኣ ገይሩ፣ ኣብ ህይወትካ ሓድሽ ነገር ክመጽእ እዩ። ነታ ምድሪ ኸኣ ንፈውሲ ኢኻ ትኸውን። ነታ ኣምላኽ ተቖጢዕዋ ዘሎ ምድሪ ንፈውሲ ኢኻ። እግዚኣብሔር ይባረኽ። እቲ ካልኣይ ነጥብና ድማ ቤተክርስትያን ወይ ከዓ ወደ መዝሙር ኣብ ግዜ ቅልውላው ክኾነ ዘሎ ድማ ክጽሊ፣ ክዕጾ፣ በቃ ክሕባእ፣ ናብ ሕልፍኝ ክኣቱ። እግዚኣብሔር ይባረኽ። ኣምላኽ እዚ ግዜ እዚ ካብቲ ቅድሚ ሕጂ ዝነበረና ንላዕሊ ግዜ ኣብኡ ክንጠብቕ፣ ኣብኡ ክንጽጋዕ ዝደለየና ግዜ እዚ ግዜ እዚ። እግዚኣብሔር ይመስገን። ናይ ጸሎት ህይወትና ዝዓበየሉ ግዜ፣ ኢንቲሜሲና ምስ ኣምላኽ ኣዝዩ ዝዓበየሉ ግዜ ክኸውን እዚ ግዜ እዚ ከምኡ ይደሊ። ጸሎት ምስ እግዚኣብሔር ኮኦፐሬት ምዃን እዩ። ጸሎት ሓሳብ እግዚኣብሔር ምርዳእ ትኽእለሉ ሌቨል እዩ። እግዚኣብሔር ይባረኽ። ጸሎት፣ ሃሌሉያ፣ ሃሌሉያ። ጸሎት ንሓደ ወደ መዝሙር እቲ ዓብዪ ውህበት ኣብ ሓድሽ ኪዳን ጸሎት እዩ። ኣብ ብሉይ ኪዳን ክርከብ ዘይኽእል ዘይነበረ ውሽጢ ክንኣቱ ምእንታን የሱስ ብደሙ፣ እግዚኣብሔር ይመስገን፣ ነቲ መጋረጃ ካብ ላዕሊ ክሳዕ ታሕቲ ከም ዝቕደድ ገይሩ ብትብዓት ናብ ኣቦ ሒዝና ኣትዩ። ክብሪ ንጎይታ ይኹን። ስለዚ ሰብ ኩሉ ናብ ኣምላኽ ክቐርበሉ ዝኽእል ዓቢ ውህበት ተዋህበ፣ ውህበት ኣሎ፣ ጸሎት እዩ። ኣምላኽ ይመስገን። የሱስ ጎይታ እዩ። ስለዚ ኣብ ግዜ ቅልውላው ክንጽሊ እዩ ዘለና። መሪሕነት ንምርካብ ክንጽሊ እዩ ዘለና። እግዚኣብሔር እንታይ ኣለዎ ድሕሪ እዚ ንምፍላጥ ክንጽሊ እዩ ዘለና። ሓሳብ ኣምላኽ ንምርካብ ክንጽሊ እዩ ዘለና። ድምፂ ኣምላኽ ንምስማዕ ክንጽሊ እዩ ዘለና። ኣምላኽ እንታይ ይገብር ኣሎ ኣብ ፕላኔትና፣ ኣብዛ ግሎብ እዚኣ ክንፈልጥ ክንጽሊ እዩ ዘለና። መንፈስ እግዚኣብሔር ንማሕበራት ዝብለን ዘሎ ምስማዕ ክከኣለና ክንጽሊ ኣሎና። ናብቲ ኣምላኽ ዘለዎ ክንጽጋዕ ኣለና። ኣሜን ዶ ብሩኻተይ? ምጽላይ የድልያ ቤተ ክርስቲያን። ትጽሊ ቤተ ክርስቲያን ሓሳብ ኣምላኽ ትርዳእ። ትጽሊ ቤተ ክርስቲያን መደብ ኣምላኽ ትፈልጦ እያ። ትጽሊ ቤተ ክርስቲያን ምስ መንፈስ ቅዱስ ምጉዓዝ ኣየጸግማን እዩ። ትጽሊ ቤተ ክርስቲያን ካብ ዓለም ኣዝያ እንዳተፈለየት እንዳወፀት ናብ ኣምላኽ እንዳተጸግዐት እያ ትመጽእ። ትጽሊ ቤተ ክርስቲያን ንምጽኣት ጎይታና የሱስ ክርስቶስ ድልውቲ እያ ትኸውን። የሱስ ጎይታ እዩ። ስለዚ ክንጽሊ፣ ምርሒት ክንረክብ፣ ኣብ ግዜ ቅልውላው ምጽላይ የድልየና። እግዚኣብሔር ይባረኽ። ዳዊት ኣንስቱን ኣንስቲ ሰራዊቱን ደቁን ኩሎም ምስ ተማረኹ፣ ቀዳማይ ሳሙኤል ምዕራፍ 30 ዝገበሮ እንተ ደኣ ኣሎ፣ ናብ ኣማሌቅ፣ ኣማሌቅ መጺኡ ንጺግላግ ምስ ወቕዓ ማለት እዩ። ንሱ ምስ ፍልስጤም ኣንጻር እስራኤል ንኽዋጋእ ኣብ ዝወፀሉ ግዜ ንጺግላግ መጺኡ ኣማሌቅ ወቒዕዎ ማለት እዩ። ኣብዚ ግዜ እዚ ናብ ጺግላግ ምስ ተመልሰ ኩሉ ተማሪኹ ጸኒሕዎ። ኩሎም ንምብካይ ሓይሊ ክሳዕ ዝስዕኑ ይብለና። ኡይ ኢሎም ማለት እዩ። ኣኼባ ኸኣ ገይሮም። እቲ ኣኼባ ኸ እንታይ ድብል? ንዳዊት ብዳርባ እምኒ እንታይ ንግበሮ እዩ ዝብል? ንቕተሎ ዝብል ኣኼባ ኢኻ ተገይሩ። ዘገርም እኮ እዩ። ከም ኩሉ ሰብ እኮ ክልተ ኣንስቱ ተማሪኸን ኣለዋ። ግን በቃ ንቕተሎ ኢሎም። ዳዊት ግና ምንም ካልእ ነገር ኣይበለን። እንታይ ከም ትብለኹም ገለ ክካታዕ ኣይትርእይዎን ኢኹም። ዳዊት ዝገበሮ ኤፎድ ኣምጹለይ ኢሉ ናብ ኣምላኽ ጸለየ። ኣብ ኩነታት፣ ኣብ ቅልውላው ኩነታት ሓሊፉ ዝጽሊ ህይወት ክህልወና ኣምላኽ ደሊ። እግዚኣብሔር ይባረኽ። በቲ ኩነታት ተጸሊና ሮማዕ ምባል ዘይኮነ፣ ግና ምስ መንፈስ እግዚኣብሔር ኮይንና ኮኦፐሬት ብምዃን ክንጽሊ፣ ሓሳብ ኣምላኽ ክንፈልጥ፣ እንታይ ይደሊ እግዚኣብሔር ክንፈልጥ እዩ ዘለና። ዳዊት ጸልዩ፣ ኣምላኽ ተማሪኾም ኣለዉ፣ ትምርኮ ከርክቦ ደ? እዎ ተርክቦ ኢኻ ኢልዎ እግዚኣብሔር። ክመልሶ ዲኸ? እዎ ክትመልሶ ድማ ኢኻ ኢልዎ። ንጹር መምርሒ። ክብሪ ንኣምላኽ ይኹን። ስለዚ ኣብ ግዜ ቅልውላው፣ ቅልውላው ሓሊፉ ዝጽሊ ህይወት ክህልወና ኣለዎ። ክብሪ ንኣምላኽ ይኹን። ሎሚ ብስም የሱስ ናይ ጸሎት ህይወትኩም ዝበርትዐ ይኹን፣ ዝተባረኸ ድማ ይኹን። መሰዊእኹም ዝተሓደሰ ይኹን። ናይ ጸሎት መንፈስ ይፍሰሰልኩም ብስም የሱስ ክርስቶስ። ዳዊት ግና ልቡ ብእግዚኣብሔር ኣጽንዐ ይብለና። ኣብ ከምዚ ዓይነት ኩነታት እግዚኣብሔር ይመስገን ልብና ኣጽኒዕና ብጎይታ እግዚኣብሔር ይመስገን ክንጽሊ ናብ ኣምላኽ ክንጽጋዕ እዩ ዘሎና። ጸሎት በረኸትና እዩ። ስለዚ ብጸሎት ናብ ጎይታ ንጸጋዕ። እንተ ጸሊና ህይወትና ክብርታዕ ክጅምር እዩ። ሃሌሉያ። መንፈስና ክፍታሕ ክጅምር እዩ። ሃሌሉያ። ልዕሊ ነገራት ምውጻእ ክንጅምር ኢና። ሎሚ ብነገራት ትወሓጥ፣ ምኽንያቱ መንፈስካ ኣይተፈትሐን፣ ደኺሙ ስለ ዘሎ እዩ። ክትጽሊ ከለኻ ግን ከም ደቂሱ ዝጸንሐ ኣንበሳ፣ ሃሌሉያ፣ ከምኡ ኢኻ ትቕየር። ክብሪ ንጎይታ ይኹን። እንተ ጸሊና ካብ ኩሉ ዝመጽእ ፈተና ንመልቕ ኢና። ንመልቕ ካብ ንፈልጦን ዘይንፈልጦን ፈተና፣ ካብ ብኣድራሻና ዝመጽእ ፈተና። ዘገርም እኮ እዩ። እዚ ሰብ ዝቐተለ ኣብዚ ቀረባ ግዜ ኣብ ነፋስ ጎሻ፣ እቶም ዝቐትሎም ሰብ ሊስታ ነይርዎም። ክስቶ፣ ክስቶ፣ ክስቶ ክቐትሎ እየ፣ ክስቶ፣ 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 ክስቶ ከልግሶ እየ ኢሉስ ሊስት ነይርዎ ኣሕዋተይ። በቃ ንገሊኦም ራንደምሊ እዩ ቀቲልዎም፣ ንገሊኦም ግን ብሊስታ ኣውፂኡ ገዝኦም እንዳኸደ እዩ ቀቲልዎም ኢሉ። ዘገርም ነገር እዩ። ክንደይ ብሽምና ዝግበር ነገራት እኮ ኣሎ እዩ ኣሕዋተይ። ጎይታ ግን ካብ ኩሉ እንታይ ይገብረና? የምልቆና። ኣብ ፈተና ከይትኣትዉ እንታይ ግበሩ ኢልና ኣሎ? ንቕሑ፣ ጸልዩ ድማ። ዝፍትን ነገራት ከምልቆና እግዚኣብሔር ምእንቲ ክንጽሊ ጽቡቕ እዩ። ሃሌሉያ። መበል ሳልሰይቲ ሕልፍ ሕልፍ እናበልኩ ከይደ። ሳልሰይቲ ድማ ኣብ እግዚኣብሔር ምውካል እያ። ሃሌሉያ። ህይወትና ክርስትናና ኣብ ምውካል ኣምላኽ እዩ። ምእታውና ምውፃእና ኣብ ምውካል ኣምላኽ እዩ። ሕጂ ነገራት ገጠምጠም ስለ ዝበል ዘይኮነ፣ ካብ መጀመርቱ፣ ካብ ዓንተው፣ ካብ ማህፀን ኣዴና ካብ ንወፅእ ጀሚርና በቃ ህይወትና ናብራናን እሱ የእትወናን የውፃእናን እምበር ንሕና ንፈልጦ ነገር የብልናን ኣሕዋተይ። ህይወትና ኣብ ምውካል ክኸውን ኩሉ ግዜ ይግባኣና እዩ ኣሕዋተይ። ኣብ ኣምላኽ ክንጽጋዕ ጽቡቕ ጌርና ልብና ክውከሎ ዘለዎ ክርዕመሉ ዘለዎ ነገር ኣሎ እግዚኣብሔር ጥራይ ክኸውን። ክብሪ ንጎይታ ይኹን። ብምሉእ ልብና ኣብ ኣምላኽ ክንውከል ይግባኣና እዩ። ዳዊት እንታይ ኢሉ? በታ ዝፈርሃላ ግዜ ኣባኻ እየ ዝውከል ኢሉ። ኣብ ምድሪ ዘፍርህ ነገር ብዙሕ እዩ። ብዙሕ ነገር ዘፍርህ ኣሎ። ዳዊት ግና እንታይ ኢሉ? በታ ዝፈርሃላ ግዜ ኣባኻ እንታይ ይገብር? ይውከል ኢሉ። እግዚኣብሔር ይመስገን። ፍርሒ ክስማዓካ ከሎ ምውካልካ ናብ ኣምላኽ ግበር፣ ተጸጋዕ፣ እቶ። መዝሙር 112:7፣ ብኽፉእ ወረ ኣይፈርህን፣ ልቡ ኣብ እግዚኣብሔር ተወኪሉ እንታይ ይገብር ኢልና ኣሎ? ይጸንዕ ኢሉ። እግዚኣብሔር ይመስገን። ልብኻ ኣብ ኣምላኽ ተወኪሉ እዩ ዝጸንዕ። ብሓቂ ኣሕዋተይ፣ ጽኑዕ ልቢ ክህልወና፣ ብማንም ነገር ርኽምሽ ዘይብል ህይወት፣ ነገራት እናመፁ እናመፁ ዝርኽምሽዎ ዘይኮነ፣ ቻለንጅ ዝኸውን ዝብዳህ ልቢ ዘይኮነሲ፣ ጽኑዕ ዝኾነ ኣብ ኣምላኽ እምንትኡ ዝገበረ፣ እምንትኡ ኣብ ኣምላኽ ገይሩ ነገራት ክመፁ ከለዉ ደው ዝብል ሰብ ክንከውን ምውካል በኢየሱስ ስም ሎሚ ምውካል ኣብ ኣምላኽ ይኹነሉ ህዝቢ ኣምላኽ። ምውካል ኣብ እግዚኣብሔር፣ ኣብ ገንዘብ፣ ኣብ ነገራት ወይ ድማ ኣብ ዘይኮነስ ኣብ ኣምላኽ ምውካል፣ ብልብና ኣብ እግዚኣብሔር ክንውከል እግዚኣብሔር ይመስገን። ልቡ ኣብ ኣምላኽ ተወኪሉ ኣይፈርህን ኢሉ፣ ወይ ከዓኒ ልቡ ኣብ ኣምላኽ ተወኪሉ ይጸንዕ። ኣምላኽ ክንውከሎ ከለና የጽንዓና፣ እግዚኣብሔር ይመስገን። ኣብ ምውካል እግዚኣብሔር ምምስጋን እዩ ዝመጽእ። ኣብ ምውካል እግዚኣብሔር ምዝማር እዩ ዝመጽእ። ኣብ ምውካል እግዚኣብሔር ዕረፍቲ እዩ ዘሎ። ኣብ ምውካል እግዚኣብሔር ህድኣት ኣሎ። እግዚኣብሔር ይባረኽ። በኢየሱስ ስም ህይወትኩም ኣብ ኣምላኽ ተወኪላ ሃዲኣ ትንበር ይብል ኣለኹ። ሃሌሉያ። ምውካል ኣብ ኣምላኽ፣ ኣብ ግዜ ጸገም፣ ኣብ ግዜ ቅልውላው ኣብ ኣምላኽ ኢና ንውከል። እዚ ኮሮና ቫይረስ ሕማም ጽቡቕ ገይሩ ኣብ ኣምላኽ ክትውከል እዩ ዝገብረካ። ስለምንታይ መሲልኩም? ምኽንያቱ በዚ ይመጽእ ኣሎ ኣይትብሎን ኢኻ። ኣድራሽኡ ኣይትፈልጦ። በየን ይመጽእ ናበይ ይኸይድ ኣይትፈልጦን ኢኻ። ኣብ ገለ ቦታ ንኣብነት ውግእ እንድሕር ኣሎ፣ ኣብኡ እስኻ ድማ ኣብ ከተማ ትነብር እንተ ደኣ ኣለኻ፣ ንእሽተይ በቃ ከምዚ ክስታይ ትኾን ኢኻ። እቲ ውግእ ኣብቲ ዶብ እዩ ዘሎ፣ ስለዚ ኣነ ገና ውሑስ ቦታ ኣለኹ፣ ስለዚ I'm fine ትብል ማለት እዩ። እዚ ግን ኣብ ኩሉ እዩ፣ ኣይትሪኦን ድማ ኢኻ። በዚ መፂልካ ክትከላኸሎ ድማ ኣይትኽእልን ኢኻ። ኢድካ ክትሕፀብ ትኽእል፣ ፅቡቕ። ኣነ ኣይቃወምን እየ፣ ኢደይ እውን ሕፀብ እየ ባዕለይ፣ እግዚኣብሔር ይመስገን። ምጥንቃቕ ፅቡቕ እዩ። ግን ቢዮንድ ዳት ግን እግዚኣብሔር እዩ ዘድሕነካ ወይ ዘናግፈካ እምበረይ፣ እዚ ስለ ዝጸረኻ እውን፣ ምኽንያቱ ጽሩያት ሰባት ስለ ዝሓመሙ ማለት እየ። ጽሩያት 90 ግዜ ኣብ መዓልቲ ዝሕጸቡ ሰባት እንታይ ኮይኖም ኣለዉ? ሓሚሞም ኣለዉ። እዚ ፕሪንስ ሰብኣይ ዲያና ናይ ዓዲ እንግሊዝ፣ ፕሪንስ ጆርጅ ዝበሃል ወይ መን እዩ ዝበሃል? ቻርለስ፣ ኣይ ዶንት ኖው። ትኽክል ሽሙ ይፈልጦን እየ። ግን ካብቶም ቀዳሞት ዝሓመሙ ሰብኣይ ሲ ንሱ እዩ ነይሩ። ዋ፣ ከምዚ ሰብኣይ እዚ ገይሩ ዶ ዝጥንቀቕ ሰብ ህሉ ኸውን? ምናልባት በቲ ዘለዎ ኩሉ ዓይነት ናይ ናብራ ምቾት ይኹን ወይ ድማ ክብሪ ናይ ናብራ፣ ግን ስለ ተጠንቀቐ ጥራይ ኣይኮነን ዝጥንቀቕ ሰብ። መብዛሕቶም ዓበይቲ ሰባት ሓሚሞም እዮም። ግን እንታይ ክብል ደልየ? ምጥንቃቕና ቦትኡ እንዳኾነ ከሎ፣ ልዕሊ ኩሉ ግና ኣብ ኣምላኽ ምውካልና እዩ ዘድሕነና። እግዚኣብሔር ይባረኽ። ክብሪ ንኣምላኽ ይኹን። ስለዚ ኣብ ኣምላኽ ንወከል ጽቡቕ ጌርና። እታ መዝሙር ዳዊት ዘንበብናያ ከምኡ እያ ትብል። ኣብ ጸግዒ ኣብቲ ልዑል ዝሓድር፣ ኣብ ጽላል እቲ ኩሉ ዝኽእል ድማ ይነብር። ንእግዚኣብሔር ጸግዐይን ዕርደይን ዝውከሎ ኣምላኸይን እዩ ይብሎ ኣለኹ። ንእግዚኣብሔር ጸግዐይን ዕርደይን ዝውከሎ ኣምላኸይን እዩ ይብሎ ኣለኹ። ካብ መጻወድያ ሃዳናይ። ስለዚ መጀመርታ ኣብ ጸግዒ እቲ ልዑል ዝሓድር፣ ኣብ ጽላል እቲ ኩሉ ዝኽእል ይነብር። እግዚኣብሔር ይባረኽ። ሽዑ ንእግዚኣብሔር ጸግዐይ እዩ፣ ዕርደይ እዩ፣ ዝውከሎ ድማ ኣምላኸይ እዩ ኢልዎ እቲ ዘማራይ። ክብሪ ንኣምላኽ ይኹን። ንኣምላኽ ከምኡ ክንብሎ እዩ ዘለና። ዕርደይ ኢኻ፣ ጸግዐይ ኢኻ፣ ትርኣሰይ ኢኻ እግዚኣብሔር፣ መወከለይ፣ ዝሃድመሉ ጸግዐይ ኢኻ፣ ዕቑባይ ኢኻ። ኣብ ኣምላኽ ዕቑበ ኣለኹ ኢሉ ዳዊት እግዚኣብሔር። ከመይ ኢላ ነፍሰይ ከም ዑፍ ህደም ትብልዋ? ኣብ ኣምላኽ እንታይ ኮይነ ኣለኹ? ዕቑበ ኣለኹ። እግዚኣብሔር ይባረኽ። ኣብ ኣምላኽ እንድሕር ደኣ ዕቑብካ ተወዲኡ፣ ክረኽበካ ዝኽእል ነገር የለን። ኣምላኽ እንድሕር ደኣ በቃ ጽቡቕ ገይሩ እግዚኣብሔር እንድሕር ደኣ ሒዙካ፣ መን ክረኽበካ ይኽእል? ካብ መጻወድያ ዝተጻወደ ነገር ዋላ እንተኾነ ኣይክረኽበካን። ንኣብርሃም ከምኡ ኢልዎ ኣብ ምዕራፍ 15 ዘፍጥረት፣ ኣብርሃም ኢልዎ፣ "Fear not, for I am your shield." ኣይትፍራህ ኢኻ፣ ዋልታኻ ኣነ እየ ኢልዎ። እግዚኣብሔር ይመስገን። ዓስብኻ ድማ ብዙሕ ክኸውን እዩ፣ ኣዝዩ ክበዝሕ ኢልዎ። እግዚኣብሔር ይባረኽ። ኣይትፍራሕ፣ ኣነ ዋልታኻ እየ። ኣምላኽ ዋልታኻ እየ። ኣምላኽ እንድሕር ደኣ ከምዚ ገይሩ በቃ ከሊልካ እግዚኣብሔር ኣምላኽ ሲ ማንም ክረኽበካ ዝኽእል ነገር ሲ የለን። ደርሆ ንጨቆዊታ ጽቡቕ ጌራ እግዚኣብሔር ይመስገን ከም ትሓቁፍ፣ ከምኡ እግዚኣብሔር ኣብ ግሊ ግሊኡ እንታይ ጌርና ኣሎ? ሓቒፍና ኣሎ። ብግሊ ግሊኡ ከገልብበካ፣ ኣብ ትሕቲ ኣኽናፉ ኸኣ መጸግዒ ክትረክብ ኢኻ። ሓቁ ዋልታን ጸግዕን እዩ። ካብ ስንባድ ለይቲ፣ ካብ ብመዓልቲ ዝውረድ ፍላጻ፣ ካብቲ ብጸልማት ዝኸይድ ፌራ፣ ብቐትሪ ዘባድም ሕማም ኣይክትፈርህን ኢኻ። ደፍርህ ኣሎ፣ ግን ኣይትፈርህን ኢኻ። በቃ ሰብ ክሰግእ ከሎ በጥ ኢልካ ትሓድር፣ ደቂስካ ትሓድር፣ በጥ ትብል ማለት እዩ። ድቃስካ ጥዑም ሕሉው ድቃስ ትድቅስ፣ ኣብ ኣምላኽ ብምውካልካ ማለት እዩ። ኣምላኽ ይባረኽ። ክብሪ ንኣምላኽ ይኹን። ብዛዕባ ጽባሕ ኣይትሰግእን፣ ብዛዕባ ጽባሕ እንታይ ክኸውን ኢልካ ኣይትጨነቕን። ምኽንያቱ እቲ ንጽባሕ ዝሓዘ ኣምላኽ ምሳኻ ስለ ዘሎ እግዚኣብሔር ይመስገን። ሰብ ብዛዕባ እታ ዝሓለፈት መዓልትን ብዛዕባ እታ ትመጽእ መዓልትን ኩሉ እዋን ምስ ተጨነቐ እዩ። ጎይታ ግን ንጽባሕ በቃ ክፍኣታ ይኣኽላ እሞ ብዛዕባ ጽባሕ እንታይ ትኹን ኢልና ኣሎ? ኣይትጨነቑ። ኣይትጨነቕ ብዛዕባ ጽባሕ። Don't worry። ክሳዕ ሎም መዓንቲ ለብጽሓካ እግዚኣብሔር እዩ። ጽባሕኸ ኣብ ኢድ ኣምላኽ ኣላ። ሃዲእካ ኣብ ኣምላኽ ተወኪልካ ዕረፍ። ደስ ይበልካ። ንጽባሕ ሆልድ ዝገበረ ከምዚ ገይሩ እግዚኣብሔር እዩ። ጽባሕ ኣብ ኢድ ማንም ስለ ዘይኮነት፣ ኣብ ኢድ ማንም ኣይኮነትን ጽባሕ፣ ኣብ ኢድ እግዚኣብሔር እያ ጽባሕ። ደስ ይበልካ፣ ህዳእ። እቲ ጽባሕ ዝሓዘ ኣምላኽ ኣብ ውሽጥኻ ኣሎ። እምበሺ ተዘናጋዕ ብዛዕባ ጽባሕ ዝኸውን ጽቡቕ ነገራት። ኣምላኽ ይመስገን። እታ ደገኛ ሰበይቲ ከምኡ ኢሉ፣ ነቲ ዝመጽእ መዓልቲ ድማ እንታይ ትገብሮ ኢሉ? ትስሕቆ ኢሉ። ሽላ ጆይፉል ትኾን፣ ሪዳስቶፓ ትብል ማለት እዩ። ደስ ይብላ ብዛዕባ ጽባሕ እንተ ሓሲባ፣ ትሕጎስ፣ ካዕካዕ ትብል። ጆይ ኣብኣ ኣሎ። ሃሌሉያ። ጽባሕ ከም ዝኸውን እዩ። ብዛዕባ ጽባሕ ክዛረብ ዝኽእል ኣምላኽ ምስኡ ዘሎ ሰብ እዩ። ብዛዕባ ጽባሕ ትዛረብ፣ ትስሕቕ። እግዚኣብሔር ይመስገን። እቲ ነቢ ከም ኢሉ፣ ጽባሕ ኣብ ሰማርያ ክንድዚ እኽሊ ብክንድዚ ክሽየጥ ኢሉ፣ ከምዚ መስፈር ድማ ከምዚ ክሽየጥ፣ ጽባሕ ዝብል ኣምላኽ ኣብ ውሽጡ ዘለዎ ሰብ ጥራይ እዩ ኣሕዋተይ። ስለዚ ዶንት ወሪ ብዛዕባ ጽባሕ። ከምታ ደገኛ ሰበይቲ ናይ እምነት ሰብ ዝኾነት ስቕ ኢላ ኣይኮነትን ግን ጽባሕ ትስሕቕ። ሓይልን ክብረትን ልብሳ ኢሉ። ሓያል እያ። ብለይቲ መብራህታ ኣይተጥፍኦን እያ ኢሉ። ናይ ጸሎት ሰብ እያ ማለት እዩ። ጸላይት እያ። መንፈሳ ንቑሕ ዝኾነ ሰበይቲ እያ። ሃካይ ኣይኮነትን። እንጌራ ትህኪት ኣይትበልዕን እያ። ገና ለይቲ ከሎ ትትስእ፣ ነግራዳ ሰስርሐን ተትሕዘን። ግራር ትምልከት ትዕድጎ ኢሉ። መፍተል ትፈትል፣ ኣጻብዓ ኣእዳዋ ቁኒን ይሕዛ ኢሉ። ብጣዕሚ ሰራሕተኛ ትግህቲ እያ። ንሳ ከም መርከብ ነጓድ እያ። መግባ ካብ ርሑቕ ተምጽእ እያ። ልቢ ሰብኣያ ይእመና። እቶቱ ከቶ ኣየቋርጽን እዩ። ሙሉእ ዕድሜያ ጽቡቕ እምበር ክፉእ የብላን። ንሰብኣያ ጽብቕቲ እያ። ጽቡቕ እያ ትገብር። ሓይልን ክብረትን ልብሳ ዝኾነ ሰበይቲ እያ። ብርትዕቲ እያ ብመንፈስ። ኣብቲ ውሽጣ ዝደልደለት እያ። ከምቲ ጳውሎስ ንጢሞቴዎስ ዝበሎ፣ ኣታ ወደይ፣ በቲ ኣብ ክርስቶስ የሱስ ዘሎ ጸጋ እንታይ ግበር? ደልድል ኢኻ ኢልዎ። ድልድል፣ በቃ ዝደልደለት፣ ብጸጋ ዝመልአት እያ። ንጽባሕ ትሓስብ ከላ ትሕጎስ። ንጽባሕ ትስሕቆ። እግዚኣብሔር ይባረኽ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ስለዚ ኣብ ኣምላኽ ንወከል። ብልብና ኣብ ኣምላኽ ኣይንፍራሕ። ዶንት ወሪ፣ ኣይትፍራሕ። ብኽፉእ ወረ ኣይፈርሕን። ልቡ ኣብ እግዚኣብሔር ተወኪሉ ይጸንዕ። ክሳዕ ሎም መዓንቲ ዘምጸካ እግዚኣብሔር እዩ። ጽባሕ ድወስደካ እግዚኣብሔር እዩ። ዶንት ወሪ፣ እግዚኣብሔር ይባረኽ። ስለዚ ወደ መዝሙር ኣብ ግዜ ቅልውላው ሃዲኡ ተወኪሉ እዩ ዝነብር። ኣምላኽ ይመስገን። ራብዐይቲ ክቕጽል እየ። ራብዐይቲ ናይ ወንጌል ግዜ ድማ እዩ። ዜና ይኹን ወረ ይኹን ሰባት ዝዕልልዎ ይኹን ኩሉ እንተ ደኣ ከይድኩም ሕጂ ጭንቀት ጥራይ፣ ርእሲ ክትኮስ ዝገብር ዕላላት እዩ። ዜና ክፈቶ ኩሉ ብምሉኡ ብምሉኡ ርእስኻ እንታይ ዝገብረካ እዩ? ክፍንጀር ዝገብሮ ዕላላት ጥራይ ደሎ ሕጂ። ኩሉ ክፈትዎ ኢኹም። እዕልሉ ምስ ሰባት። ሓደ ጥዑም ዝነግረኩም የለን። እቲ ጥዑም ዝኾነ ወንጌልና ግዜኡን ሰዓትን ሕጂ እግዚኣብሔር ይባረኽ። ጥዑም ምቹእ ግዜ ንወንጌል ተደኣ ኣሎ፣ እዚ ግዜ እዚ እግዚኣብሔር ይባረኽ። ወንጌል ንዝረኸብናዮ ሰብ ንንገሮ። ክኣምን ይኽእል፣ ከይኣምን ይኽእል። ግና ኣትሊስት ግን ሰብ ሕጂ ኣብ ሰዓት እዚ ጽቡቕ ክሰምዕ እዩ ዝደሊ። ጥዑም ክሰምዕ፣ ኢንካሬጅመንት ክሰምዕ፣ ክበራታዕ እዩ ዝደሊ። እናበራታዕና እንደገና ድማ ወንጌል ድማ ንዛረብ፣ ወንጌል ንንገሮም። ኣምላኽ ይባረኽ። ብዝረኸብናዮ ዕድል ወንጌል ንዛረብ። ወንጌልና ብስራት እዩ። ወንጌልና ዕረፍቲ እዩ። ወንጌልና ብዛዕባ ህይወት እዩ ዝዛረብ። ወንጌል ንዛረብ። ኣብዚ ጭንቀት ዝመልኣ ምድሪ፣ ኣብዚ ቅልውላው ዘለዎ ምድሪ ጽቡቕ ዕድል ንወንጌል እዚ ሰዓት እዚ እዩ ኣሕዋተይ። ጽቡቕ ባይታ እዚ ሰዓት እዚ እዩ። ከም ጨው ክንምቅር፣ ከም መብራህቲ ድማ ክንበርህ፣ ብርሃን ዓለም ኢኹም፣ ጨው ምድሪ ኢኹም ኢልና እግዚኣብሔር ይባረኽ። ስለዚ መቐረት ኣብ ዘይብላ ዓለም መቐረትና ንሃብ፣ ዝጸልመተ ዓለም ብርሃንና ድማ ንለግሰላ። እግዚኣብሔር ይባረኽ። ክብሪ ንኣምላኽ ይኹን። መበል ሓምሻይ ክንገብሮ ዘለና፣ ኣብ ግዜ ቅልውላው ቤተክርስትያን ወይ ወደ መዝሙር ክገብሮ ዘለዎ ድማ ንሓድሕድና ምትሕግጋዝ እዩ። እግዚኣብሔር ይባረኽ። ክብሪ ንኣምላኽ ይኹን። ንሓድሕድና ክንተሓጋገዝ ይግባኣና እዩ። መንፈሳዊ ምትሕግጋዝ ክንተሓጋገዝ። ሓውኻ ከም ገለ ነገራት ክብድ ተደኣ ኢልዎ ክትጽልየሉ፣ ክትምርከኸሉ፣ ክትጸመሉ እግዚኣብሔር ይባረኽ። ኣጆኻ፣ ኣጆኺ ክንበሃሃል። እታ ሓቀኛ ፍቕሪ ክንረአ ኣብዚ እግዚኣብሔር ይመስገን። ብስጋ እውን እንተኾነ ክንደጋገፍ። እቲ ሓደ ዝጎደሎ ነገር ኣሎ፣ ጎደሎ እቲ ሓደ፣ እቲ ሓደ ክምልእ እግዚኣብሔር ይመስገን። ይግባኣና እዩ። ክንደጋገፍ ይግባኣና እዩ። ግብሪ ሃዋርያት 11:27፣ 30፣ ኣብ ዘለዓለም ጥሜት ክኸውን ኢሉ ኣጋቦስ ትንቢት ምስ ሓለፈ፣ እታ ናይ ኣንጾኪያ ቤተክርስትያን ነታ ናይ የሩሳሌም ቤተክርስትያን ኩሉ ትሕዝቶ ሂባ፣ ንበዓል ጳውሎስን በርናባስን ልኢኻ ሓጊዛታ ይብለና መጽሓፍ ቅዱስ። ጥሜት ከም ዝመጽእ ዘሎ እቲ ትንቢት ምስ ኣኽበርዎ፣ ከይዶም ሓጊዞማ ነታ ቸርች። ከም ውልቂ ምእመን ክንተሓጋገዝ፣ ከም ቸርች ብቸርች ኣብ ሓደ ከተማ ዘለና ክንተሓጋገዝ ይግባኣና እዩ። ደቂ ሓንቲ መንግስቲ ስለ ዝኾንና፣ ካብ ንሓድሕድና ሓሊፍና እውን ንኮሚኒቲና ክንሕግዝ ክንተሓጋገዝ እውን ይግባኣና። እግዚኣብሔር ይባረኽ። ክብሪ ንኣምላኽ ይኹን። ኣሜን ዶ? እቲ ጨው ምዃንና ኣብዚ እውን ይሰርሕ እዩ። እግዚኣብሔር ይመስገን። ስለዚ ክንተሓጋገዝ ይግባና እዩ። ቮለንቲር ዝግበር እንተ ደኣ ኣሎ፣ ምስዚ ግዜ ዘሎ እንድሕር ደኣ ኣሎ፣ let us go ብእምነት ንግበሮ። እግዚኣብሔር ይባረኽ። ገለ ሬስቶራንት፣ ቤት መግቢ ከማነይ ንገለ ስድራታት እንታይ ይገብሩ ኣለዉ? መግብታት ከማን ይህቡ ኣለዉ። ቤት መግቢ ከምኡ እንተገይሮም፣ how about church? How about ቤተክርስትያን? እግዚኣብሔር ይባረኽ። ስለዚ ኣብ ግዜ ቅልውላው ንሓድሕድና ክንተሓጋገዝ ይግባኣና እዩ። ናይ መወዳእታ መበል ሻዱሻይ፣ ኣብ ናይ ቅልውላው ግዜ ወደ መዝሙር ተስፍኡ ምሉእ ኮይኑ ኣብ ኣምላኽ ክነብር፣ ተስፋ ኣምላኽ እናዘከረ፣ ተስፋ ኣምላኽ እንዳነገረ፣ እግዚኣብሔር ይመስገን፣ ኣብ ቃል ኣምላኽ ዘሎ ተስፋ ኣምላኽ ንግሉ እናተበራትዐ፣ ንርእሱ እናኣዘከራ፣ እግዚኣብሔር ይባረኽ፣ ክነብር። ክብሪ ንኣምላኽ ይኹን። ኣምላኽ ኣይሓድገካን እየ፣ ኣይጥንጥነካን እየ ዝበለ ኣምላኽ፣ እዚ ተስፋታት እዚ እናዘከረ፣ ኣምላኽ ምስኡ ከም ዘሎ፣ ከም ዘይሓድጎ፣ በይኑ ከም ዘይኮነ፣ በዚ ተስፋታት እዚ ኩሉ ግዜ ልቡ ክመልእ። እቲ ካልኣይ ተስፋ ድማ ናይቲ ብሩኽ ኣምላኽናን ናይቲ ዕዙዝ መድሓኒና የሱስ ክርስቶስ ምግላጽ ክብሪ እንዳተጸበኹም፣ ግፍዕን ዓለማውነትን ክሒድና፣ ኣብዛ ዓለም እዚኣ በምልኾ፣ ብጥንቃቐ፣ ብጽድቂ ክንነብር ይምህረና ኣሎ ኢሉ። እግዚኣብሔር ይመስገን። ስለዚ ተስፋ ከ ኣለና። ነገራት ቅልውላው ክበዝሑ ከለዉ ድማ ኣሕሊፍና ድማ ክንርኢ፣ የሱስ ክመጽእ እሞ እንታይ ክገብረና እዩ? ክወስደና ድማ እዩ። እግዚኣብሔር ይባረኽ። በይንናስ ኣይኮንናን። ኣብዚ በይንና ኣይንተርፍን ኢና። ስለዚ rapture can happen anytime, anytime from now። ክንዳሎ ይግባኣና እዩ። ኣሜን ዶ? ጎይታስ በቃ ተስፉ ይህብና እዩ። መጽየ እንታይ ክገብረኩም እየ እዩ? ክወስደኩም እየ። ብዛዕባ ምጽኣት ጽቡቕ ጌርና ክንመሃር ኢና ኣብ ዝመጽእ ግዜታት። ግን ኣብ ግዜ ቅልውላው እውን በዚ ተስፋ እዚ ክንመልእ ስለ ዝግባኣና፣ ሓደ በቲ ኣብ ቃሉ ዘሎ ተስፋ ንመዓልቲ ዘኺደና፣ ካልኣይ ድማ በቲ ብዛዕባ ካልኣይ ምጽኣቱ ድማ እዚ the blessed hope ኢልዎ ዘሎ፣ እቲ ብሩኽ ተስፋ ተባሂሉ ዘሎ፣ ብዛዕባ ምጽኣት ጎይታ የሱስ ክርስቶስ ድማ ክንዳሎ። እግዚኣብሔር ይመስገን፣ ጎይታ ይመጽእ ኣሎ። ንሕና ኣብቲ ናይ መወዳእታ ግዜን ሰዓትን እንነብር ህዝቢ ኢና። ኣሜን ዶ? ዮሃንስ ኣብ መልእኽቱ ብዛዕባ እቲ ጸረ ክርስቶስ መንፈስ ኣብ ዓለም ይሰርሕ ኣሎ ኢሉ ክዛረብ ከሎ፣ እዚኣ እታ መወዳእታ ሰዓት ከም ዝኾነት በዚ ኢና ንፈልጥ ኢሉ። ቅድሚ 2000 ዓመት ንመወዳእታ ሰዓት ኢሉና ዮሃንስ። እሞ ቅድሚ 2000 ዓመት መወዳእታ ሰዓት ተደኣ ነይራ ኮይና ማለት እዩ። ሕጂ ድሕሪ 2000 ዓመት ደኣ እሞ እንታይ ኢና ክንብል ኣነ ንስኻትኩም ማለት እዩ? ሕጂ መወዳእታ ማይክሮ ሰከንድ በጺሕና ኣለና ማለት እዩ። ሕጂ ተወዲኡ፣ ኢናፍ፣ ተወዲኡ በቃ። እቲ ግዜ፣ እቲ ዘመን ተወዲኡ ኣሕዋተይ። ትንቢት ዘመን ረእይዎ፣ መርምርዎ፣ ነገራት እንዳተፈጸሙ ኣብቲ በቃ ኣፉ ኣብቲ ጫፍ በጺሕና ኣለና። ስለዚ ጎይታ መጽእ ኣሎ። ጎይታ ይመጽእ ስለ ዘሎ ከምቲ ዝግባእ ኮይና ክንዳሎ። ስለዚ ተስፋና ድማ በዚ ድማ ምሉእ ክኸውን ድማ ይግባኣና እዩ። ጎይታ የሱስ ይባርኽኩም። ንጸሊ ኩላትና። ሃሌሉያ፣ ጎይታ ነመስግነካ ኣለና። ክብሪ ንበካ ኣሎና እግዚኣብሔር ኣቦ። ሽምካ ይባረኽ። ሽምካ ልዕል ይበል። ሃሌሉያ። ጎይታ ናባኻ ንምለስ፣ ርእስና ነትሕት። ኣብ ህይወትና ንስኻ እግዚኣብሔር ኣምላኽ ብምሉእ ልብና ናባኻ ክንምለስ ምለሰና ብኹሉ ነገርና። በዚ ግዜ እዚ ድሕሪት ዝተርፍ ሰብ ኣይሃልወና። ካብ ሓጢኣቱ ዘይጸሪ፣ ካብ ዝወደቖ ዘይትስእ፣ ካብ ዝተጋገዮ ዘይምለስ ሰብ ኣይሃልወና። ናባኻ ዘይጽጋዕ ዘይጽሊ ሰብ ኣይሃልወና። ኣባኻ ዝውከል ልቢ ክበዝሓልና፣ ኣባኻ ዝዓረፈ፣ ኣባኻ ዝደቀሰ፣ ኣባኻ በቃ ዝተኣማመነ ልቢ ክበዝሓልና እግዚኣብሔር ኣምላኽ። ወንጌል ኣብ ብዘላ ከነብጽሕ ጎይታ፣ ካብ ጎረባብትና ጀሚርና ጎይታ፣ ኣብ ስራሕና፣ ኣብ ኩሉ ነገርና ወንጌል ክንዛረብ እግዚኣብሔር ኣምላኽ። ሃሌሉያ። ኣባኻ እውከል ኣለኹ፣ ኣባኻ እውከል ኣለኹ፣ እውከል ኣለኹ፣ እውከል ኣለኹ፣ እውከል ኣለኹ። ኣባኻ እውከል ኣለኹ፣ ኣባኻ እውከል ኣለኹ፣ እውከል ኣለኹ፣ እጽጋዕ ኣለኹ፣ እጽጋዕ ኣለኹ ኣባኻ፣ እውከል ኣለኹ ኣባኻ፣ እውከል ኣለኹ፣ እውከል ኣለኹ፣ እውከል ኣለኹ፣ እውከል ኣለኹ። ምውካል ይኹነልና፣ ምጽጋዕ ይኹነልና፣ ምጥባቕ ይኹነልና፣ ምህዳእ ይኹነልና፣ ምዕራፍ ይኹነልና። ሃሌሉያ፣ ሃሌሉያ። ጎይታ ስምካ ይባረኽ። ሃሌሉያ። ኣባኻ እውከል ኣለኹ፣ ኣባኻ እውከል ኣለኹ፣ ኣባኻ እውከል ኣለኹ፣ ኣባኻ እውከል ኣለኹ፣ እውከል ኣለኹ፣ እጽጋዕ ኣለኹ፣ እጽጋዕ ኣለኹ። ሎሚ እውን ኣባኻ፣ ኢየሱስ ኣባኻ፣ ሕጂ እውን ኣባኻ፣ ኢየሱስ ኣባኻ፣ ኣባኻ ይውከል ኣለኹ፣ ኣባኻ ይውከል ኣለኹ፣ ኣባኻ ይውከል ኣለኹ። ሎሚ እውን ኣባኻ፣ ኢየሱስ ኣባኻ፣ ሕጂ እውን ኣባኻ፣ ኢየሱስ ኣባኻ፣ ኣባኻ ይውከል ኣለኹ፣ ኣባኻ ይውከል ኣለኹ፣ ኣባኻ ይውከል ኣለኹ። ብሽም የሱስ ምውካል ይኹን ኣብ ህዝቢ ኣምላኽ። ምጽጋዕ ይኹን፣ ምዕራፍ ይኹን፣ ዕረፍቲ ይዛረብ ኣለኹ ኣብ ህዝብኻ እግዚኣብሔር። ዕረፍቲ ይዛረብ ኣለኹ ብስም የሱስ ክርስቶስ። ምህዳእ ይዛረብ ኣለኹ፣ ምብርታዕ ይዛረብ ኣለኹ እግዚኣብሔር። ምጥጣዕ ይዛረብ ኣለኹ፣ ምምላስ ይዛረብ ኣለኹ እግዚኣብሔር ኣምላኽ። ምልምላም ይዛረብ ኣለኹ ኣብ ህዝብኻ እግዚኣብሔር። ምፍራይ ይዛረብ ኣለኹ እግዚኣብሔር። ልዕሊ ኩነታት ምኻድ ይዛረብ ኣለኹ እግዚኣብሔር ኣምላኽ ብሽም የሱስ። ሃሌሉያ። ኣምላኽ ኣብ ውሽጥኻ ዘሎ ህዝቢ ኢኻ። መንፈስ ቅዱስ ኣብ ውሽጥኺ ዘሎ ሰብ ኢኺ። ሃሌሉያ። ተራ ሰብ ኣይኮንካን፣ ማንም ሰብ ኣይኮንካን። ቤት መቕደስ ህያው ኣምላኽ ኢኻ። መንፈስ እግዚኣብሔር ዝሓደረካ ሰብ ኢኻ። ልዕሊ ኩነታት ዘሳግር መንፈስ ኣብ ውሽጥኻ ዘሎ ሰብ ኢኻ። ሃሌሉያ። I just break in the name of Jesus. ፍርሒ ዘበለ ኩሉ ካባኻ ይሰብሮ ኣለኹ። ካብ ህዝቢ ኣምላኽ ይሰብሮ ኣለኹ። ሃሌሉያ። ምጥጣዕ ይኹን እብል ኣለኹ። ምልምላም ይኹን እግዚኣብሔር ኣምላኽ። ሃሌሉያ። ጥሒስካ ምውፃእ ይኹን ጎይታ እግዚኣብሔር። ልዕሊ ኩነታት፣ ኩነታት ዝዝውሮ ህይወት ዘይኮነስ ንኩነታት እንዝውሮ ንቕይሶ ሰባት ክንከውን ምእንታን ኣብ ውሽጥና ሓዲርካ ኢኻ ሓንሳብ ንሓዋሩ። ረበደ ለበድየ ለበገየ ለመነነ ሞሸባ ማግረበዲያሞ ሰለበዲነ ሜንቶሮበዲያሞ። ሃሌሉያ፣ ሃሌሉያ። ሓሳዊ መንፈስ ይሰብረካ ኣለኹ። ንህዝቢ ኣምላኽ ሓሶት ትዛረብ፣ ሓሶት ድምፂ ተስምዕ፣ ብኢየሱስ ክርስቶስ ስም ይወግኣካ ኣለኹ። ልቐቕ ካብ ህዝቢ ኣምላኽ። ሃሌሉያ። ጸሊም ደመና ብኢየሱስ ስም ይወጋእ እብል ኣለኹ። ብስም የሱስ፣ ሃሌሉያ፣ ዝተቐንጠጠ ይኹን። ሓሶት ኣጋንንቲ ኩሉ ብኢየሱስ ክርስቶስ ስም ይብትኖ ኣለኹ። ንኣኺ ክወግእሉ እተሰርሐ ኣጽዋር ኣይክጠቅምን። እቲ ንፍርዲ ዝትንስኣኪ ልሳን ድማ ክትረትዕዮ ኢኺ። እዚ ርስቲ ባሮት እግዚኣብሔር፣ ጽድቆም ከኣ ካባይ እዩ። ብሽም የሱስ I break every demonic. ይሰባብሮ ኣለኹ። ሃሌሉያ። ህዝብኻ ግን እግዚኣብሔር ኣምላኸ ብመንፈስካ ይመንጉድ፣ ይሓይል፣ ይውፃእ። ኣብ ልዕሊ ኩሉ ዝኸቦ ዘበለ ይውፃእ ጎይታ። ያረጋጋኸኝ በነውጡ ዓለም ጋሻዬ ነህና ለዘለዓለም። እኔም ልበል ረድኤቴ ስለሆንክልኝ አቅም ጉልበቴ። ያረጋጋኸኝ በነውጡ ዓለም ጋሻዬ ነህና ለዘለዓለም። እኔም ልበል ማርያም ረድኤቴ ስለሆንክልኝ አቅም ጉልበቴ። ያረጋጋኸኝ በነውጡ ዓለም ጋሻዬ ነህና ዘለዓለም። እኔም ልበል ረድኤቴ ስለሆንክልኝ አቅም ጉልበቴ። እልሃለሁ ረድኤቴ፣ እልሃለሁ ረድኤቴ፣ እልሃለሁ ረድኤቴ። ያረጋጋኸኝ በነውጡ ዓለም ጋሻዬ ነህና ለዘለዓለም። እኔም ልበል ረድኤቴ ስለሆንክ። ኣብ ሰማይን ኣብ ምድርን ኣብ ትሕቲ ምድርን ኣብ ኩሉ ኣየራትን ምልክን ስልጣንን ዕቤትን ናትካ ዝኾነ ተፈሪህካ ብኣሻሕ ግዜ ኣሻሕ ብኣላፍ ግዜ ኣላፍ መላእኽቲ ቅዱስ እናተባህለልካ ዝስገደልካ እተፍርሕ ግኑን ኣምላኽ ብኽብሪ ዝመላእኻ ደሙቕ ብርሃን ዝኾንካ ድምፅኻ ከም ብዙሕ ማያት ዝኾነ ገጽካ ከምታ ብሓይሊ ተብርህ ፀሓይ ዘብርህ ዓብዪ ኣምላኽ እግዚኣብሔር ዘላለማዊ ኣምላኽና ብጎይታ ብኢየሱስ ስም ነመስግነካ ኣሎና። ስለ ኩሉ ነገር ንባርኸካ ኣሎና። ኩሉ ኻባኻ፣ ኩሉ ብኣኻ፣ ኩሉ ድማ ንኽብርኻ እዩ እሞ ነመስግነካ ኣሎና። ስለ ህያው ቃልካ ተባረኽ። ንኹለን ኣባጊዕኻ፣ ንኹለን ዕያውትኻ ክትባርኽ፣ ጸጋ ከተብዝሕ፣ ሓይሊ ከተብዝሕ፣ መንፈስ ከተብዝሕ፣ ጸጋ ከተብዝሕ፣ ክእለት ከተብዝሕ ጎይታ ንጽሊ ኣሎና። ባርኽ ህዝብኻ፣ ባርኽ ህዝብኻ እግዚኣብሔር፣ ባርኽ ህዝብኻ እግዚኣብሔር፣ ኣበርትዕ ህዝብኻ እግዚኣብሔር፣ ኣጠጥዕ ህዝብኻ እግዚኣብሔር፣ ኣተስእ ህዝብኻ እግዚኣብሔር። በኢየሱስ ስም ህዝብኻ ይባረኽ ይብል ኣለኹ እግዚኣብሔር። ጸልማቱ ይገፈፍ ይብል ኣለኹ። ድኻሙ ይህደም ይብል ኣለኹ ጎይታ። በኢየሱስ ስም ኣሜን ይብል ኣለኹ እግዚኣብሔር ኣባ። ምሕዳስ ይኹን ኣብ ህዝብኻ፣ ምትንካፍ ይኹን ኣብ ህዝብኻ እግዚኣብሔር ኣምላኽ። መንፈስ ቅዱስ ህያው ኢኻ ትሰርሕ መንፈስ፣ ንባርኸካ ኣሎና፣ ነመስግነካ ኣሎና። ክብሪ ኩሉ፣ ዕቤት ኩሉ፣ ኣምልኾ ኩሉ ንዓኻ ይኹን። ብጎይታ ብኢየሱስ ክርስቶስ ዘለዓለምን ዘለዓለማውን ክቡርን ስምን። ሃሌሉያ ኣሜን። ክባርኸኩም እየ እሞ መወዳእታና በዚ ባርኾት እዚ ክንገብር ኢና። ሃሌሉያ። መዝሙር 20 ከምዚ ይብል፣ እግዚኣብሔር ብመዓልቲ ጸበባ ይስማዕካ፣ ስም ኣምላኽ ያዕቆብ ልዕል የብልካ። ካብ መቕደሱ ረድኤት ይስደደልካ፣ ካብ ጽዮን ከኣ ይደግፍካ። ንመስዋእቲ ብልዕኻ ዘበለ ይዘክሮ፣ ንመስዋእቲ ምሕራርካ እውን ይቀበሎ። ነቲ ልብኻ ዝምነዮ ይሃብካ፣ ንምኽርኻ ዘበለ እውን ይፈጽሞ። እግዚኣብሔር ይባርኽኩምን ይሓልኹምን፣ ጸጋኡ ድማ የብዝሓልኩም፣ ገጹ ድማ ይምለሰልኩም። ህይወትኩም ኣብ ኣሰሩ እናኸደት፣ እናፈረየትን እናለምዐትን፣ ሓሳቡ እናተረድአትን ፍቓዱ እናገበረትን ክትከይድ ምእንቲ ህልውና መንፈስ ቅዱስ ኣብ ውሽጥኹምን ኣብ ዙርያኹምን ዝዓዘዘን ዝበዝሐን ይኹን። ህይወትኩም፣ ሓዳርኩም፣ ኪዳንኩም፣ ደቅኹም፣ ስራሕኩም፣ ጥዕናኹም፣ ነገርኩም ኩሉ ብሽም የሱስ ዝተባረኸ ይኹን። ብስም የሱስ ኣሜን። ጎይታ የሱስ ይባረኽኩም። ብቅዱስ ሰላምታ ኩላትና ሰላም ንበሃል። ብለሽ ተባረኹ። ሃሌሉያ። ያረጋጋህን። ሃሌሉያ። ኦራጋጋጋጋጋ የነፍሴ ንጉሥ ኢየሱስ።